ክቡር ህዝቢ ኤርትራ፣ እዚ ፈነወ ንጋባእ ህዝቢ ኤርትራ እዩ። ዕማሙ ንስኻ ተቓላሳይ ጅግና ህዝቢ ንኹለ መዳያዊ ህይወትካ ባዕልኻ ክትመርሕ፣ ፖለቲካዊ ስልጣንካ ንዓኻ ብዘገልግል ክትሰርሕን ምቅላስ እዩ። ኣብ ዝሓለፈ ፈነወና ምኽንያታት ድኽመት ፖለቲካዊ ውድባት ኤርትራ ኣብ ምልጋስ ኢሳያሳዊ ጉጅለ ምልኪ ኣልዒልና ኣውጊዕና ነይርና። ናይ ሎሚ ርእሰ ወግዕና እውን ካልኣይ ክፋልን መቐጸልታን እዩ። ክቡራት ተሳተፍቲ፣ ከምኡውን ብፌስቡክ ላይቭ እትከታተሉና ኩልኹም እንኳዕ ደሓን መጻእኩም። ርእይቶታትኩምን ነቐፌታታትኩምን ኣይፈለየና። ብዘይክኡ ዝምዕብል ህዝባዊ ቃልሲ ስለ ዘየልቦ። ኣብ ዝሓለፈ ፈነወና ናይ ባርነት ሓጺር ገለጻ ብምቕራብ፣ ስለምንታይ ህዝብና ኣብ ባርነት ይነብር ከም ዘሎ ገሊጽና ነይርና። ካብ ህይወት ባርነትን ጭቆንኡን ንምህዳም ሓድሽን ቀጻልን ወለዶና ይበርስ ከም ዘለውን ጠቒስና። እሞ ኸ ደኣ ቀንዲ ምኽንያታት ድኽመት ፖለቲካዊ ውድባት እንታይ ምንታይ እዮም ኢልና ሓቲትና። ስነ ሓሳባዊ ወይ ኣይዲዮሎጂያዊ ፍልልያት ድዩ? ግርጭት ኣብ ሃገራዊ ፕሮግራማተን ድዩ? ቀቢለ ወገናውነት ድዩ? ሃይማኖታውነት ድዩ? ጽገናዊ ኣንጻር ሱር ነቀላዊ ድዩ? ወይ ከዓ ኣነ ካብታ ካልእ እሕይል ኢልና እውን ሕቶታት ኣቕሪብና ኢና። እዚ ተላዒሉ እኹል ምምይያጥ ተኻይድሉ ኣይብልን። እዚ ዘሕትተና ዘሎ እንታይ እዩ እቲ መተካእታ ፍታሕ ኣብ ዝብል ክንበጽሕ ምእንቲ ክንክእል እዩ። ስለ ዝኾነ ኸዓ ብቕሉዕ ክንዘራረበሎም ዝህልወና ይኸውን። እቲ ጅግና ተቓላሳይ ህዝብና ካብቲ ኣብ ግዜ ሰውራ ኣብ ውድባት እናተመቓቐለ ዝመጾ ናይ ቃልሲ ኣገባብ ወጺኡ፣ እቲ ዋናን ሰራሕን ጉዳዩ ንሱ ጥራሕ ምዃኑ ንቕሓቱ ሓፍ ብምባል መሳርሒኡ ህዝባዊ ውደባ ከይሰርሐ ስለ ዝጸንሐ እዩ። ነዚ ዘስዓቡ ምኽንያታት እውን ክድህሰሱ ይግብኦም እዩ። ብዛዕባ ተቃውሞ ውድባት ኤርትራ ብጋህዲ ክንዘራረብ ይግብኣና እምበኣር። ካብ 1981 ክሳብ 1999 ናብ ምሕዝነት ዝመጻሉ ግዜ ዳርጋ 20 ዓመታት እዩ። ካብ 2000 ክሳብ 2023፣ 23 ዓመታት እዩ። ስለዚ ኢና ኣብ ዝሓለፈ ነዚ ናይ ልዕሊ 40 ዓመታት ተቃውሞ ውድባት ክልተ ወለዶታት ወሲዱ ኣሎ ዝበልና። ስለምንታይ ኢና ብቐጻሊ ከም ህዝቢ እንቃለስ ኢልና ደጊምና እስኪ ንርኣዮ። ሃገርና ሓዲግና ናብ ፈቖዶ ሃገራት ዓለም ንስደት ስለ ዘለና፣ ብሰንኪ ቀጻልን ዘየቋርጽን ስደትና ሃገርና ትበርስ ስለ ዘላ፣ ብሰንኩ ሃገርና ኤርትራ ሃገራውነታ ኣብ ምጥፋእ ጉዕዞ ስለ ዘላ፣ ናጽነታ ዘጎናጸፈት ሃገር ኣላትና ዶ? እወ፣ ኣባል UN እኳ ደኣ። እዚ ክልወጥ ይኽእል ዶ ኢልና እንተሓቲትና ኸኣ፣ እወ። መን እዩ እቲ ንናጽነትና ዝፈልጥ ዓለም እንብሎ ዘለና? የማን ድዩ ጸጋም? መርገጽ እቲ ዓለም እንታይ ነይሩ? ንሕና ተደቂስና ናብ ኣስፋሕፋሕነትን መግዛእትነትን ኢትዮጵያ ወይ ከዓ ኢደዙር መግዛእትነት ናይ ሃፀይነታት ክንወድቕ እንከለና። እንታይ ከሎ ሕጂ ስለምንታይ ከ ዝብሉ ኣፅፊፍና ክንሪኦም ክንዘራረበሎምን ዝግብኡና እዮም። ካብዚ ምብጋስ ጉዳይ ሃገርና ኣራጢጥካ ክረአ ዝግባእ ድዩ ወይ ከዓ ህፁፅ እዩ? ጉጅለ ህግደፍ ብቂምን ቅርሕንትን ዝሓመሙ፣ ብዛዕባ ነፍሳቶም እንተዘይኮይኑ ብዛዕባ ህዝብን ሃገርን ቅንጣብ ትኹን ዘየገድሶም፣ ከም ሰብ ዘይሓስቡን ዘይዋስኡን፣ ብኪኖ ረብሓታቶም ዘረጋግፅ ስልጣናቶም ክርእዩ ስለ ዘይክእሉ ዘይኮነ፣ ስለ ዘይደለዩ፣ ህዝብና ኣላሽ ኣቢሎም ኣላሽዮም እናበታተኑ ኣራጢጥካ ዝረአ ዘይኮነ፣ ካብ ዝተቐመጥካሉ ዘንጥር ህፁፅ ሕማም እዩ። እሞ እዘን ፖለቲካ ውድባት ደኣ እንታይ ይሰርሓ ኣለዋ ዝብል ሕቶ ከነልዕል ግድን ዝኾነና፣ ብሓቂ ጽባሕ ብቅዋም እትመሓደር ቅልዕትን ተሓታቲትን ፍትሓዊት ሃገር ከረጋግጸልካ እንተኾይኑ፣ ሕልምታተን ፖለቲካዊ ውድባት ካብቶም ክልሰ ሓሳብ ወይ ኣይዲዮሎጂ ሃገራዊ ፕሮግራም ዝሕንፅፁ ፖለቲካውያን ኤሊት ዝቖማ፣ ካብ ንቕሓት ሓፋሽ ንቕድሚት ዝሰጎማ ስለ ዝኾና፣ ናይቲ ጽባሕ ስልጣን ክሓትት ዝኾነ ህዝቢ መሪሕ ኮይነን ከቃልስኦ ዘየኽኣለን ምኽንያታት እንታይ ምንታይ እዩ? ናብ ህዝበን ብቕሉዕ ዘይቀርባሉ ምኽንያታት ከ እንታይ እዩ? ኣብ መንጎ ውድባትን ህዝባዊ ቃልስን ዘሎ ፍልልያት፣ ውድባት ናብ ስልጣን ዘምርፀን ቃልሲ የካይዳ። ብሓፂር፣ ህዝቢ ድሌታቱ ዘማልእ ውድብ ስልጣን ክህብ ይቃለስ። ኣብዚ ህዝብናን ሃገርናን ንምድሓን ዝካየድ ዘሎ ቃልሲ ህዝቢ፣ ህዝቢ ነዚ ኣብዚ ኩሉ ዓዘቕቲ ሸኺልዎ ዘሎ ምልካዊ ጉጅለ ንምልጋስ ህዝባዊ ማዕበሉ ብምልዓል እምቢ ኣይግዛእን ክብል እዩ። ምኽንያቱ ንዑ ዝገዝኦ ሃገራዊ ሕጊ ስለ ዘይሰርሐ። ስራሕ ፖለቲካ ውድባት ካብ ህዝቢ ብፖለቲካዊ ኣቋማተንን ሃገራዊ ፕሮግራማታተንን ኣሚኑ በቲ ውድባዊ ስነ ስርዓት ወይ ዲስፕሊን ብምቕያድ ናብ ስልጣን ዘወዳድረን ቁፅሪ ምብዛሕ እዩ። እዚ ማለት ከዓ እቲ ዝሰፍሐ ህዝቢ ናይ ውድባት ኣባል ዘይኮነ ናፃ ህዝቢ እዩ። ኣብቲ ዝመፅእ ናይ ውድባት ናይ ስልጣን ውድድር ኣባል ዝኾነት ውድብ ዘይኮነ ዜጋ ካብ ዓይኒ መን እያ ንረብሓታተይ እትምልስ እዩ ዝመርፅ። እቲ ሕቶ ከመይ ኢልና ኢና ኣብቲ ደረጃ እቲ እንበፅሕ እዩ። ንጋባእ ደቂ ሃገር ስርሑ ህዝባዊ ቃልሲ እዩ። ነዚ ህዝባዊ ቃልሲ ንምዕዋት ህዝብና ናይ ባዕሉ ጉዳይ ባዕሉ ክሰርሓሉ ኣብ ዝኽእል ደረጃ ከነብፅሖ ምምሃር፣ ምልዕዓልን ምውዳብን ኮይኑ፣ ዘይምእዙዝ ህዝቢ፣ እምቢ ኣይግዛእን ዝብል ህዝቢ ክንሃንፅ ናይ መሰረታት ቃልሲ ኣበጊሱ ይቕፅሎ ኸዓ ኣሎ። ኣብዚ ዘለናሉ እዋን ምስ ከምኡ ዝኣመሰሉ ናፃ ምንቅስቓሳትን ተቓለስትን ብምትሕብባር ሓደ ፍልልያት ዝሓቖፈ ኣብ ልኡላውነትን ቀጻልነትን ሃገሩን ኣብ ምልጋስ ኢሳያሳዊ ጉጅለ ምልክን ዝኣምኑ ዘጠቓለለ ኣብ ምፍጣር ሓደ ሃገራዊ ፖለቲካዊ ግንባር ሃገራዊ ሓይሊ ተቐራሪቡ ይሰርሕ ኣሎ። ነዚ ንምትግባሩ ሓንቲ ኣሳላጢት ኣካል ሰሪሓ ኣላ። ምኩራትና፣ ለባማትና፣ ሓያላትና፣ ምሁራትና፣ ፖለቲካውያንና፣ ኩሎም ኤርትራውያን ሃገራውያን ዓቕምታት ዝሳተፍሉ ሰፊሕ ግንባር ንምህናጽ ድማ እዩ። ካብዚ ቀጺለ እቲ ምምይያጥ ናብ ተሳተፍቲ እሓድጎ። እቲ መድረኽ ንኹሉ ክፉት እዩ። ከምቲ ኣቐዲምና ኣብ ዝሓለፈ ቀዳም ዘቕረብክዎ፣ እቲ ኣርእስታት ንክትዕ ዝቐርብ፣ እቲ ሕቶታት ከከም ክምለሶ ዝግብኦ ዝቐረበ እዩ። ዕቱብ ክትዓት ክካየደሉ ምእንቲ ክድህሰሱ ዝግብኦም፣ ብቕሉዕ ክንዘራረበሎም ዝግብኣና ስለ ዝኾነ ሕጂ ናብቲ ተሳታፊ ገድፎ። በብወገንኩም ርእይቶታትኩም ክትቡ፣ ሕቶታት እንተልዩ ሕቶታት ክትሓቱ፣ እንሆ እቲ መድረኽ ናትኩም እዩ ይብል። እቲ ሕቶታት ወይ ከዓ ነጥብታት ንክትዕ ክኾኑ ኢለ ክቐርብ እንከለኹ፣ ምናልባት ወይ ኖትስ እናወሰድኩም ጸኒሕኩም ወይ ከዓ ናይ ኩሉ ግዜ ኣብ ሓንጎልኩም ዝለዓሉ ዝነበሩ ሕቶታት ወይም ኣብ ዝተፈላለየ ቦታታት ዝዝረበሎም ዝጸንሐ ስለ ዝኾኑ፣ ተዘክሮታቶም ስለ ዘለኩም፣ ኣብዚ ገዛ ብግቡእ ክንመያየጠሉ። ምክንያቱ ካብቲ ሽግርና እንታይ እዩ? ቅሉዕ ተሓታቲ ዝኾነ ስርዓት ከም መዝሙር እናተዛረብና ንባዕልና ብቕሉዕ ኣይንቐርብ። እንድሕር ብቕሉዕ ዘይንቐርብ ኣሊና፣ ኮስችን ማርክስ እናስፈርና ኢና ንኸይድ። ናይ ሕቶ ምልክት እናስፈርካ ኢኻ ትኸይድ። እምበርዶ፣ እምበርዶ፣ እምበርዶ ዝብሉ ናይ ሕቶ ምልክታት እናስፈርካ ኢኻ ትኸይድ። ስለ ዝተዘመሩ ይስርሓሎም ኣሎ ማለት እውን ኣይኮነን። ስለ ዝኾነ እቲ ሽግራት እንታይ እዩ? እቲ መብጽዓታት እንታይ እዩ? ስለምንታይ ዘይተተግበሩ? ዘይትግበሩ ካብ ኮኑ፣ እቶም ከተግብሩ ዘይክእሉ መገድታት ከዓ ካብ ደኸም ኦረዲ ደኺሞም ኣይሰርሑን ስለ ዘለዉ፣ እንታይ እቲ መተካእታ ክብጻሕ ዘለዎ? ብደረጃ ምድሓን ሃገር ክረአ እንከሎ ኢልና ክንሪኦም ዝግብኡና ነጥብታት እዮም። ስለዚ ነፍሲ ወከፍኩም ናይዚ ርእይቶታት ከተቕርቡ ትኽእሉ በሃላይ። መቸም ነፍሲ ወከፍና ሕቶ ርእይቶ ክህልወና ይኽእል እዩ። ስለ ዝኾነ ኣነ ከዓ ከምቲ ዘቕረብክዎ ናይቲ ዝቐረበ ሕቶታት መልሲ ክህብ ኢለ ኣይኮንኩን ኣቕሪበዮ። ኩሉ እቲ ገዛ መልሲ ክህበሉ ስለ ዘለዎ እዩ። ብመሰረት እቲ ገዛ ተመያይጡ፣ እቲ ካብ ርሑቕ ዝሰምዕን ዝከታተልን እውን ፍረ ነገር ካብኡ ክወስድ፣ ኣትሊስት መካትዒ ነጥብታት ከልዕል ይኽእል ኣብ ዘለዎ ኮይኑ ማለት እዩ። ስለዚ ርእይቶታትና ካብ ምሃብ ኣይንቆጠብ። ንሕና ብምስታፍና ህዝብና ክሳተፍ ኢና ንገብሮ ዘለና። ብፍላይ በዚ ፌስቡክ ዝኸይድ ዘሎ ክልጠፍ እዩ። ንምንታይ ከምኡ ኮይኑ? ተሳታፊ ምእንቲ ክበዝሕ እዩ እምበር ብዙም፣ ብዩትዩብ ክኸይድ ጸኒሑ እዩ። ግን ኤቨንቹዋሊ ናይ ተሳተፍትን ተኻታዕትን ፊድባክ ናይ ዝህቡ፣ ኔጋቲቭ ይኹን ፖዚቲቭ ብዘየገድስ፣ ምክንያቱ ሰብ ርእይትኡ ክህብ እንተኽኢሉ ኮንትሪቢዩት ይገብር ኣሎ፣ ኣስተዋፅኦ ይገብር ኣሎ ማለት እዩ። ክነቅፍ እንተኽኢሉ ርእይትኡ ይህብ ኣሎ ማለት እዩ። ካብቲ ነቐፌታ ከዓ ትምዕብል። ስለዝኾነ ርእይቶታትና እንተሃብና ፅቡቕ ይመስለኒ። ነቲ ሕቶታት ክምለስ ማለት እዩ። ስለዚ ኣክቲቭ ፓርቲሲፓንትስ ክንከውን ይግባእ በሃሊ እየ። ክንፈ። ክንፈ። ስቕስቕ ኢልና ደኣ እንታይ ሽሙ ይብልናን። ከም ርእይቶይ ን41 ወይ ከዓ 42 ዓመት ዝኣኽሎም ቃልሲ ተቃውሞ ገይሮም፣ ግን እቲ ቃልሲ ናይ ምልኪ ጃንዳ ዘውድቕ ኣይነበረን። ምክንያቱ ኣክንዲ ብዛዕባኡ ክትዕ ዝገብሩ፣ ኣክንዲ ብዛዕባኡ ዝዛረቡ፣ ኣብ ውድባት ምጭጫሕ ጥራይ 41 ውድባት፣ 42 ዓመት 42 ውድብ ከዓ ተፈጢረ ማለት እዩ። ሓንቲ ውድብ ወይ ክልተ ውድብ ኮን ዓቕሚ ነይርወን፣ ክእለት ነይርወን፣ ዝተሰማዕነት ነይሩ። ንግደፍ ናይ ስርዓት ናይ ኢሳያስስ ካልእ ዝሓየለ ነገር እውን ከውድቓ ዝኽእላ፣ እቲ ናይ ጀብሃ ምፍራስ ብሓይሊ፣ ብክእለት ተጀሚሩ ምቅዋም። እንታይ ኮይኑ ምስሕሓብ እንድሕር መፂኡ ንመን ጠቒሙ? ኢሳያስ ጠቒሙ ማለት ናቱ ጃንዳን። እቲ ሓመፀ ነይሮም ግን ኣርባዓታት ግደፍሲ ዓመታት እውን ኣይወደአን ነይሩ። ስጋብ ናፅነት እውን ገለ ሽግር ማለት ገለ ሽሙ ፈጠረ ነይሩ እቲ ተቃውሞ። ግን ከምቲ ኩልና ንፈልጦ ኣኻዓየ ብዓብይኡ እቲ ዝዓበየ ተቃዋማይ ዝነበረ ሳገም ኣብ ክልተ ፋሕ ኢሉ፣ ሓደ ንሜዳ ገፁ፣ ሓደ ንሱዳን ገፁ። እቲ ካልእ ምስኡ ዝነበረ ተቃዋማይ ከዓ ሽግራት እንዳተፈጠረ ነቲ ክንቃለሶ ዝግበኣና ነገር፣ ነቲ ክነውድቆ ዝግበኣና ነገር ኣየውደቕናን። ምክንያቱ ናህና ሽግራት በዚሑና። ናህና ሽግራት ክብል ከለኹ እንታይ እየ? ኣክንዲ ነቲ ጌጋ ኣሪምና፣ ነቲ ጌጋ ኣልጊስና ፍታሕ ነናይ ምፍንጫል። ይኹን ኣነ ዘርኡ ናተይ ግሩፕ ሒዘ ይፍንጨል። ይኹን ዘርኡ ምሳይ ናተይ ግሩፕ ሒዘ ይፍንጨል። እዚ ሽግር እዚ ኣብዚ ሕጂ ወዲቕና ድሕሪ ናጽነት እውን እንተኾነ ኣብዚ ወዲቕና ዘለና ሽግር ህዝቢ ኤርትራ ወዲቕዎ ዘሎ፣ ምክንያቱ ሓሸውየ ናይ ውድባት የለን ምስ በለ ኢሳያስ ንዕኡ መምህር ትምህርቲ ሂቡና ነይሩ። ሓሸውየ ሓሸው ክብሎ ነይርና፣ ግን እዚ ኩሉ ካብ ነፍስና ዝመፀ ኣክንቋም ምፍንጣሕ ነንሕድሕድና ስለ ዝመፀ ነዚ ዛስዋኢና ከም ዘይከኣልና ነቲ ናይ ህግደፍ እየ ዝብሉ ብወገነይ። ዝሓልኩም እንተሃለወኒ ዳሕራይ ክደግም። ይቐንየለይ። መጀመርያ ረሲዐዮ ነቶም ኩልኹም ዘይንፋለጥ፣ ኣልኣሚን መጀመርያ ግዜ ኢና ንፋለጥ ዘለና፣ ክንፈ ተኸስተ፣ ካልኦት እኳ ዳርጋ ዘለና ንፋለጥ ማለት። ስለዚ እንቋዕ ደሓን መጻኹም፣ እንቋዕ ተራኸብና። ከምኡ ኢልና ከዓ ነዚ ንኸዶ ዘለና ምዕባለ ከነደልድሎን ከነማዕብሎን ይግብኣና ይብሉ ብወገነይ። የቐንየለይ። ጽቡቕ ክንፈ፣ ከምኡውን ሰንጋል ጋሻ ኣለና። እንቋዕ ደሓን መጻእካ። እንቋዕ ደሓን ጸናሕኩም። የቐንየለይ። ኦኬ፣ እሞ ናይ ክንፈ እቲ ሓቂ ናይቲ ምፍጣር ምፍንጫልን ምድኻም ናይቲ ውድባት ካብ ምሕዝነት ጀሚሩ ቅድሚኡ እውን እዩ ዘቕርበልና ዘሎ። ኣብ መጨረሽኡ እውን ኣብ ክንዲ ምክእኣል እሞ ኣብ ውሽጢ እቲ ውድብ ወይ ውድባት ዘሎ ፍልልያት ተቐራሪብካ ኣብ ክንዲ ዝፍታሕ ካሊእ ውድብ መፍጠሪ ምኽንያት እናኾነ እዩ ኣብ ውሽጢ 40 ዓመት 40 ውድባት ወይ ካብኡ ንላዕሊ ተፈጢረን ዘለዋ እዩ ዝብል ዘሎ። እቲ ምክእኣል ቶለራንስ ጠፊኡ ስለ ዘሎ እዩ፣ ስለ ዝነበረ እዩ ኣብዚ ደረጃ እዚ በፂሐን ወይ ከዓ እቲ ድኽመታት ካብዚ እዩ ዝጅምር በሃላይ ክንፈ። I think ብዛዕባ እዚ ብዙሓት ንምእራም እውን ዘተታት ተኻይዱ፣ ፅሑፋት ተወፂኡ፣ መፅናዕትታት ወፂኡ፣ ፅሑፋት ወፂኡ። እምበኣር እዚኣስ ተስፋ ኣለዋ ሕጅስ እናተባህለት ኣብ ዝተወሰነ እዋን እንዳቐሃመት ከምኡ እንደገና እንዳኾነ ኢና ንኸይድ ዘለና። Actually vicious circle እዩ ዝኸይድ ዘሎ። እሞ እዚ ናይ ውድባት ጉዳይ ክእረም ዝከኣል ድዩ? ከምቲ ዘቐረብክዎ ፖለቲካ ውድብ ክትብል እንከለኻ ናይ ምሩፃት ፖለቲሻንስ ምትእኽኻብ፣ ሃገርን ህዝብን ንምምሕዳር፣ ሃገር ከዓ ንምምዕባልን ንምክልኻልን ብቕዓት ናይ ፕላን ዘለዎም ምትእኽኻብ እዩ። ዓቕምታት ኣሎ ማለት እዩ። ስለዝኾነ እዚ እናሃለወ እንከሎ ስለምንታይ ብተግባር ክትርጎም ዘይክእል? ብሕጂ ኸ ክትርጎም ይኽእል ዶ? ምክንያቱ ክልተ እዚ እቲ ናይ ስልጣን ሕቶ ዝምለሰሉ ርሑቕ እዩ። እዚ ደጊመ ክዛረብ፣ ሃገር እሞ ተድሕን፣ ከምቲ ወለድና ዝበልዎ እንተ ክንብርኩት እንተዘይክንብርኩት ኣብ ማይ ንብፃሕ። እተን ስልጣን ዝሰርሓ ውድባት እዘን ሕጂ ዘለዋ ድየን? እናሓየላ እናዓበያ ከይደን ኣብቲ ደረጃ እቲ ኣብቲ መድረኽ እቲ ክህልዋ ድየን? ካልኦት ክፍጠራ ዝኽእላ ውድባት ከ ኣለዋ ዶ ኣብ ውሽጢ ሃገር? እታ ሃገር ኣብ ምንታይ ኩነታት እያ ክትፀንሓና? ብኩለ መዳያቱ፣ በዚ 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 ከይበልኩ ብኩለ መዳያቱ ኣብ ምንታይ ኩነታት እያ ትፀንሓና? በቲ ቀደም ንሕና ኣብ ቃልሲ ዝነበርናሉ ዝነበረቶ ኤርትራ ዲና እንርኢ ወይስ ነዚ ሕጂ ዘሎ ወለዶ ብምንታይ ዓቢ ኣሎ፣ ኣብ ምንታይ ኩነታት ኣሎ፣ እንታይ ከ እዩ ክገብር እንደልዮ፣ እንታይ ከ እዩ ሒዙ ክፀንሕ ዝብሎም ይረኣዩና ዶ? ይረኣዮም ዶ እተን ውድባት? ስለዝኾነ ስለምንታይ እዚ ዓቕምታት ዘለዎን ካብ በልና፣ ወይ እዚ ዓቕምታት እዚ እንድሕር ዘይብለን ፖለቲካ ውድባት ኣይኮናን ኣብ ዝብል እየን መደምደምታ እየ ዝበፅሕ። ከምዚ ዝሪኦ እውን ክልተ ሰለስተ ኮይኑ ውድብ ይብል፣ ሓሙሽተ ሽዱሽተ ኮይኑ ውድብ ይብል። ምናልባት እውን ውልቀ ሰባት ከም ውድብ ኣብዚ ማሕበራዊ ሚድያ ብድሕረ መጋረጃ ዝረአ ስለ ዘየለ ውድብ እየ እናበለ ዘውግዕ ዘዕልል ይህሉ። ካብኡ ተነፂሉ ሪል ፖለቲካል ኦርጋናይዜሽን ወይ ሰልፊ እንብሎ ክረአ እንተኮይኑ ብዓይነቱ እዩ ዝፍለ። ሓደ ካብቲ ዓይነት ከዓ ኣብ ምድሓን እዚ ህዝብን እዚ ሃገርን እንታይ ይሰርሕ ኣሎ ዝብል እዩ። ክሳብ ሕጂ ከዓ ዝተሰርሐ የለን። ኣብ ምንፃይ እንተዘይኮይኑ፣ ኣብ ምኽንያታት ምቕራብ እንተዘይኮይኑ፣ ስለዝኾነ ጋልሂና ክንሪኦ እንተሪእናዮ፣ ብዕቱብ እንተተመያይጥናሉ፣ ኣብ ምስራሕ መተካእታቲ ንሃገር ዝውክል ሃገራዊ ግንባር ወይ ከዓ ሃገራዊ ሓይሊ ክንሰርሕ ናይ ግድን ኣገዳሲ ይኸውን ማለት እዩ። ዳዊት? ሃሎ፣ ስምዓኒ ኣለኻ ገብሩ? እወ፣ እወ፣ እወ። ቴንክ ዩ። ኣነ ብዙሕ ድብለ የብለይን። ቴንክ ዩ ኻ ጋሽና ኩልኹም ኣብዚ ትሳተፉ ዘለኹም፣ ስራሕኩም ገዲፍኩም፣ ኣለዎ ዕማማትኩም ገዲፍኩም፣ ንተወፋይነትኩም ከይመስገንኮ ክሓልፍ ኣይደሊን እየ። ኣነ ክብላ ዝደሊ፣ እታ ዘርኡ ጽቡቅ ጌርካ ገሊጽካ እንዲኻ። ናብ ውድባት ጥራሕ ካብ ንጽጋዕ፣ ኩሉ ህዝቢ ኤርትራ ኢልና እንታይ ይበሃል እንተንገብሮ ምሓሸ እዩ። ህዝቢ ኤርትራ ክብል ከለኹ፣ ህዝቢ ኤርትራ ኣብ ክልተ እየ ዝመቕሎ። ሓደ እቲ ፊደል ዝቆጸረ፣ እቲ ሓደ ከዓ ፊደል ዘይቆጸረ። እቲ ፊደል ዘይቆጸረ ሓረስታይ ክብል፣ ህዝብና እቲ መብዛሕቱ፣ 80 ካብ ሚእቲ ክንብሎ ንኽእል። ንሱ ኩሉ ግዜ ሓደ ጽኑዕ ዝኾነ ሃገራዊ ንቕሓት ዘይኮነሲ ሃገራዊ፣ መሬታዊ ንቕሓት ኣሎ። ነዛ መሬተይ ብዝኾነ ይኹን ኣሕሊፈ ክህባ ኣይደልን እየ፣ ህይወተይ ስለ ዝኾነ ዝብል ጽኑዕ ንቕሓት ኣሎ። ንሱ ዘይትንከፍ ንቕሓት እዩ። እቲ ሓደ ሸነኽ ድማ እቲ ፊደል ዝቆጸረ ኣካል ንሱ እዩ ክመርሖ ዝኽእል ነቲ ቃልሲ። ኣብኡ ግን እተፈላለየ ናይ ንሓፍነታዊ ድሕረታት ክህሉ ይኽእል ማለት እዩ። ስለዚ እቲ ንሕና ዝተቃዋማይ፣ ደጋፋይ ገለመለ ንብሎ ዘለና፣ ኣጸቢቕና ሃሰስ ክንብሎ ክንክእል ኣለና። ናይ ብሓቂ እቲ ተቃዋማይ ናይ ብሓቂ ተቃዋማይ ድዩ ወይስ ነንሕድሕዱ እዩ ዝቃወም ዘሎ? እቲ ደጋፋይ ናይ ብሓቂ ደጋፋይ ንሃገር ድዩ ዝድግፍ ዘሎ፣ ንሓደ ውልቀ መላኺ እዩ ዝድግፍ ዘሎ? እዚታት እንታይ ይበሃል ክንገብሮ ክንክእል ኣለና፣ ክንካትዓሉ ከነብለሉ ክንክእል ኣለና። ካልኣይ ክብሎ ዝኽእል፣ እዛ ሃገር እዚኣ ህዝቢ ተቓሊሱ፣ ደሙ ኣፍሲሱ፣ ህይወቱ ሰዊኡ፣ ኣካሉ ተሰባቢሩ፣ ብክንደይ ሓሳረ መከራት ሓሊፉ እዛ ሃገር እዚኣ ነፃ ኣውፂእዋ። ነፃ ከውፅኣ ከሎ ግን ነፃ መሬት ግን ዘይተወሓሰ መሬት እዩ ኣውፂኡ። ነፃ መሬት ኣውፂና ግን እቲ መሬት፣ እቲ ክልሉ ወይ ከዓ እቲ ደቡ ከይሓንፀፀ ከየውሓሰ ዝተቐበላ እዩ። እሱ ጥራሕ ከይተርፍ፣ እንደገና እቲ ነፃ ኣውፅኣ ኢሉ ምስ ተኣወጀ፣ ዋላ እቶም ሽዑ ዝነበሩ ተቓለስቲ ይኹኑ ዋላ እቶም እንታይ ይበሃሉ ዘየድሃብሉ ወይ ከዓ ብኸመይ ሓሊፎሞ ሃገር ልዕልነታን እንታይ ይበሃላን ኩሉ ከተውሕስ ኩሉ ግዜ ዶባ ሓንፂፃ ብግቡእ ጌራ፣ ህዝባዊ ሓድነታ ኣረጋጊፃ፣ ደውላ ክትፈጥር ሓደ መንግስቲ ክትፈጥር ክትክእል ነይርዋ። ክሳብ ሕጂ ግን እዚ ዓሸሽ ተባሂሉ ንዓና ንኩላህና ሃገር ንብል፣ ሃገር ከም ዘላህና እታ ሃገር ግን ብጉእ እንታይ ይበሃል ዝኾነት ኣይኮነን። ስለዚ ክንሕንፈሎ ኣይከኣልና። ኣብ ክንዲዚ ምሕንፋል ኣብ ዝተፈላለየ እንታይ ይበሃላት፣ ገሌና ደገፍቲ ንኸውን፣ ገሌና ተቃወምቲ፣ እቲ ሃገራዊ ሓይሊ ክምስረት ተደኣ ኮይኑ ሕጂ ካብ ኩላህና እዩ፣ ካብቶም ደገፍቲ ዋላ ካብቶም ተቃወምቲ፣ ካብ ኩላቶም። ግን ኣብ ምንታይ ክምርኮስ ኣለዎም? ኣብቲ ሃገራዊ ፍቕሪ፣ ሃገርነታዊ ፍቕሪ። ስለምንታይ ሰለስተ ደረጃታት ናይ ንቕሓታት ኣሎ። እቲ መጀመርያ ወዲ ሃገር እዩ። እቲ ወዲ ሃገር ድማ ዝኾነ ኩሉ ግዜ ናይ ሃገር ገዲስዎ ዘይኮነ ናቱ እዩ ዝዓጦ። ናቱ ዓጢጥዎ ኣብታ ሃገር እቲኣ ጥዑም ናብራ ክነብር ተኽኢሉ ጥዑም ናብራ ይነብር ኣብታ ሃገር እቲኣ። ጥዑም ናብራ እንተዘይረኸበ ድማ ኣብ ዝመሰሉ ይኸይድ ማለት እዩ። ይኸይድ ኣብ ዋላ ኣብ ካሊኣ ዓዲ ይኸይድ ከም ክኸውን ማለት እዩ። እዚ ናይ ሃገር ብዙሕ እንታይ ይበሃል ዘይብሉ እዩ። እቲ ካልኣይ ደረጃ ንቕሓት ድማ ወዲ ሃገር፣ ሃገራዊ። እዚ ሃገራዊ ዝበሃል ሓይሊ፣ እዚ ሓይሊ እዚ ኩሉ ግዜ እዚ ሓይሊ እዚ ኩሉ ግዜ ንስኻ ደንበስ ኣብ ዝለምለመሉ እቲ ሓደ ብደረጃ ንሓፍነታቱ ኩሉ ግዜ እንታይ ይገብር ማለት እዩ? እቲ ሃገር ኣብቲ ቃልሲ ኩሉ ግዜ ናይ ሃገር ኣልዒሉ ዝለዓለ ገይሩ ዝወስድ ዘይኮነ፣ መጀመርያ ናይ ናቱ ናይ ብሕታዊ ጥቕሚ ዝወስድ እዩ። ናይ ብሕታዊ ጥቕሚ ወሲዱ ድማ እንታይ ይገብር? ኩሉ ግዜ ኣብታ ዝኣተዋ ውድብ ወይ ኣብታ ዝኣተዋ ቃልሲ ንዓኡ ትምችኦ እንተ ደኣ ኮይና ክቕጽላ እዩ፣ እንተዘይኮይና ድማ ካብኣ ክወጽእ እዩ ማለት እዩ። ከምዚታት እናበልካ እዩ ኣብ ናይ ሃገር። እቲ ሳልሳይ ደረጃ ንቕሓት ግን ሃገርነታዊ ንቕሓት እዩ። ሃገርነታዊ ንቕሓት ፍቕሪ እዩ። ፍቕሪ ስለ ዝኾነ ፍቕሪ ይሕዘካ እምበር ኣይትሕዞን ኢኻ። ከም ድላዩ ክዓጻጽፎ ኣይክእልን እዩ፣ ጸኒዑ ንሃገሩ ኢሉ ይቃለስ። ስለዚ እዚታት ኩሉ ግዜ ኣይሓናፈልናን። እዚ ኢኻ፣ ንሕና መንግስቲ ዘይብላ ሃገር፣ ዶባ ዘይተዋሓሰ ሃገር፣ እዚታት ዘለና ነዚ ምልሶ ኣይከኣልናን ኣብ ዝተፈላለየ ግዜ። ሶ ኢልና ኢና ክንሪኦ ጸኒሕና። ነዚታት ክንርኢ ኣለና። ኣብዚ ርኢና ድማ ኣብ ሃገርነት ክንፈልጥ ክንክእል ኣለና። ሃገር ክንፈልጥ ንኽእል ነርና ብጽቡቕ እንታይ ትባል ነጻነታ ብግቡእ ኣገባባቱ ፈጢርና፣ ዶብና ሓንጺጽና፣ ደውላ ፈጢርና፣ መንግስትና ክንፈጥር ክኢልና ነርና እንተንኸውን፣ እዚ ኩሉ እዚታት እንታይ ይበሃል ኣይምኾነን፣ ኣብዚ ኣይምወደቕናን። ንሕና ሕጂ ልክዕ ከም ሃገር ዘለና ኣብዚ ሃገር ተኸድና ከምዚ ተገበርና፣ ኣብዚ ሰዓት እዚ እታ ሃገር ተመንጢልና ኣለና፣ ከመይ ጌርና ነድሕና? ኩሉ ደጋፋዩ ተቃዋማዩ ኣብ ሃገር የተኩር። እንተ ተኻታዕና፣ እዚ ንዓና ድኽመታትና እዚ ናይ ውድባት ጥራሕ ኣይኮነን። ውድባት ኣካል ናይቲ ህዝቢ እየን። ስለዚ እዚ ጉዳይ እቲ ስንፍና ኣብዚ ሰዓት እዚ ናይቲ ፊደል ዝቆፀረ ሓይሊ እዩ። ኣብ ንሓፍነታት የተኩር ኣሎ። ኣብ ዝተፈላለየ ንሓፍነታት፣ ድሑር ንሓፍነታት። ናይ ሰባ ሕጂ ሲ ውድብ ሲ ሜላ፣ ፖለቲካ ሜላ ደኣ እምበሪ መንነት ኣይኮነን ወይ ስትራቴጂ ኣይኮነን። ነቲ ስትራቴጂኻ እትዕውተሉ እተፈላለየ ሜላታት ክህልወካ እዩ። ሓደ ከም ደቂ ሃገር ኣብ ሽምካይ ደቂ ሃገር ብምልኦም ኣይኮኑን። ኣብ ሓንቲ ገዛ፣ ኣብ ሓንቲ ስድራ ቤት ዝቕመጡ ከማን እተፈላለየ ከስዕደ ጎራጉራ እተፈላለየ ኣተሓሳስባ ክህልዎም እዩ። እዚ ተሓሳስባ እዚ ከዓ ተኣላልዮም ነታ ህድሞ እንዳቦኦም ከድሕኑ ክብሉ ተኣላልዮም ነንሕዶም ክረዳድኡሉ ዝግባእ እምበር ክዋግኡሉን ፋሕፋሕ ክብሉሉን ዝግባእ ኣይኮነን። እዚ እንታይ ማለት እዩ? ህድሞኦም እንዶኦም ዘይምፍላጥ እዩ። ስለዚ ንሕና ሃገር ዝበሃል ሲ ገና ኣይተሰቆረናን፣ እቲ ሃገርነታዊ ንቕሓት ገና ኣይረኸብናን። ነዚ ከመይ ጌርና እንታይ ይበሃል ንገብሮ ናብ ኩሉ ናይ ኩላህና ሓላፍነት ትኸውን ማለት እዩ። ጽቡቕ ዳዊት፣ ሓደ ካብቲ ዘልዓልኮ ነጥብታት ኣልዒሉ ዳዊት፣ ንሱ ከዓ ብዛዕባ ጉዳይ ናጻ ኤርትራ እዩ። ናጻ ሃገር ኣለትና ዶ? ክልወጥ ይኽእል ዶ? ኢለ ዘልዓልኮን ነጥብታት ነይረን። ግደ ናይቶም ብምዕራብን ብምብራቕን ዝኽፈሉ ዝነበሩ፣ ሕጂ እውን ብምኽፋል እምበር ብኣይዲዮሎጂ ኣይኮነን፣ ዝኽፈሉ እንታይ ነይሩ፣ ሕጂ ከ እንታይ ኣሎ? ብሕጽር ዝበለ ሲ ጸረ ናጽነትና እዮም ነይሮም። እቲ ምዕራብ ምእንቲ ስትራቴጂካዊ ረብሕኡ ብሓጺር ኩሉ ግዜ ዝዝመረሉ ስለ ዝኾነ ኣብ ውሽጢ ኢትዮጵያ ሪኡና ስለ ዝኾነ ከዓ ኤቨንቹዋሊ ተዓሚፅና ኣቲና ናብ ኢትዮጵያ ማለት እዩ። እቲ ቀልዓለም ናይ ህዝቢ ኤርትራ ስለ ዝመረፀ እዩ ዝብልዎ ኣይኮነን። ባዕሎም ኣሜሪካ ዝበልዎ እዩ። ነፃ ክትወፅእ ነይርዋ ኤርትራ፣ ግን ምእንቲ ስትራቴጂካዊ ረብሓና ምስ ኢትዮጵያ ክትከውን ተገይሩ። ስለዚ እታ ተርባሖም እታ ንጉሳዊት ኢትዮጵያ እናኾስኮስዋ ዝመፁ እዮም ከዓ ኩሉ ግዜ ኣጥብዮም ዘዕበይዋ ሃገር እየ ዝብል ክትከውን ተገዲድና ማለት እዩ። ሕጂ ኸ ዝብል ሕቶ ክንርኢ ንኽእል። ካብዚ ዝወፀ ኣረኣእያ ድዩ ዘሎ? እቲ ብሩስያ ዝምራሕ ኮሚኒስታዊ ዓለም ናፅነት ኤርትራ ንኣምን ኢሉ ደጊፉና ይፈልጥ፣ ብመርገፅ ኣብ ጎንና ጠጠው ኢሉ ይፈልጥ። ኣብ መጨረሽኡ ከዓ ደርግ ምስ መፀ፣ ወይል ንሶም እቲ ኣብ ቀርኒ ኣፍሪቃ ዝተወልዐ ሶሻሊስታዊ ዓለም ኢትዮጵያ ወሲዳቶ እያ። ስለዚ ውሽጢ ኢትዮጵያ እዩ ጉዳይ ክምፍታሕ ዝኽእል ይብል። ኣይኮነን፣ ብዘለዎ ሓይሊ ንኩለንተን ኮሚኒስታውያን ሃገራት እተን ዝድግፋና ዝነበራ የመን ታንከኛታት ኮይኖም መፂኦምና፣ ሊብያ ሄሊኮፕተር ጋንሺፕስ ኦፐሬተርስ ኮይኖም መፂኦምና፣ ግደፎተን ኤውሮጳውያን ኮሚኒስታውያን ሃገራት ቀጥቂጦምና። እዚ 78 ካብ ናፃ ዘውፃእናየን ሃገራት ሓሙሽተ ከተማታት ጥራሕ እየን ተሪፈን ነይረን። ኣስመራ፣ ምፅዋዕ፣ ኩንሰን ከዓ ተኸቢበን ዝነበራ እየን። ዓዲ ቀይሕ፣ ባረንቱ። ስለዚ ብሓይሊ እሞ ከዓ ብኢንጂነሪንግ ናይ ሩሳውያን ላዕለዎት ጀነራላት ዝኸይድ ዝነበረ ግደፎቲ ኩሉ ኣፅዋር ኣብ ርእሴና ዝዘነበን ንህዝብና ዝጨፍጨፈ ናፓልምስ ኤንድ ክላስተር ቦምብስ ኣውሪዶምልና ማለት እዩ። ሕጂ እውን እንተኾነ በዚ ዓይኒ እዚ እዮም ዝርእዩና። እቲ ፖሊሲ ናይ ኢትዮጵያ ናበይ ገፁ ይኸይድ እቲ ንዓቶም ዘገድሶም፣ ኤርትራ ናበይ ገፃ ትኸይድ ኣይኮነን። እዚ ሰብ እዚ ከዓ ነዛ ሃገር እዚኣ ናብ ዕዳግኡ ዝዓመረሉ እናሸጣ እዩ ዝነብር እምበር ቀንዲ መሳርሒ ናይ ኣሜሪካዊ ኣቋም ኣብ ኢትዮጵያ እዩ ዘሎ። እዚ ዓው ኢልና ክንዛረበሉ ንኽእል እዩ፣ ኣይንፈርሓሉ፣ ኣይንሓፍረሉ። ስለዚ እቲ ሓደጋታት እዚ ኮይኑ እናሃለወ እንከሎ እንታይ ማለት እዩ? እሞ እታ ሃገር ከም ሃገር ከማን ክስእና ንኽእል ዶ እታ ኤርትራ ትበሃል ክንብል እንከለና፣ እንድሕር ህዝባ እናበረሰ ይኸይድ ኣልዩ፣ እቲ ሓድሽ ወለዶ ክነብረለን ዝኽእል ሃገራት ከናዲ ካብዚ ምልኪ እዚ ክሃድም እንድሕር ኮይኑ፣ it's a law of physics፣ ንዝጎደለ ክምልእ ክመፅእ ዝኽእል ኣሎ፣ ክኽእል ኣሎ። እቶም ዝመልእዎ ከዓ እቶም ዝቐረቡ ናይ ኢትዮጵያ ህዝቢ እናወረሶ ይኸይድ፣ ብመሬት ይኹን ብቁጠባ ይኹን ብwhatever is available ኣብቲ ዓዲ ማለት እዩ፣ ወይ እውን ካልኦት ይኾኑ። ስለዝኾነ እዚ እዩ እቲ ሓደጋ ዘንፀላልዎ ነቲ ህዝብና። ህዝብና እንድሕር ዘየልዩ ከዓ ሃገር ኣላ ክበሃል ኣይከኣልን እዩ። ምክንያቱ እቲ ህዝቢ መንበሪቱ ዝደኮና መሬት ስለዝኾነ። ስለዚ እዚ ህፁፅ ዘይኮነ፣ ኣብ መጀመርታ ዘልዓልኩ ሕቶ፣ እዚ ህፁፅ ዘይኮነ እንታይ እዩ እቲ ህፁፅ? እዚ ንድሕሪት ኣንቀልዒጥካ እትፅበዮ ወይ እትሪኦ ኣይኮነን። ብሓቂ እንታይ ንግበር ኢልካ ኩሉ ንጎኒ ገዲፍካ ምትሕቑቓፍ። እምበኣር እተን ውድባት ክንገብር ንኽእል ኢና ምእንቲ እዚ ህዝቢ እዚ ዝብላ እንተኾይነን፣ ፅባሕ ክንመርሓካ ኢና ዝብላ እንተ ደኣ ኮይነን፣ ከርእይኦ ዝግባአን ናተን ሓድነት ጥራሕ ዘይኮነ መሪሕ ግደ ብምፅዋት ነቲ ህዝቢ ከለዓዕሎ ምተገበአ ነይሩ። ግን ከምቲ ዓንተበይ ዝበልኮ ክልተ ወለዶ ሓሊፉ ኣሎ፣ 42 ዓመት ሽዑ ተወሊዶም ሃገር ከመሓድሩ ዝበቕዑ እዮም ዝበርሱ ዘለዉ። ደቂ 42 ዓመት ኮይኖም ማለት እዩ። እቶም ዘርከብዎም ከዓ ቲንኤጀርስ ደቂ 20 ዓመት፣ ደቂ 30 ዓመት፣ ልክዕ እሳቶም እውን ኣብ ሃገሮም እቲ ዝዓበየ ግደ ክፃወቱ ዝኽእሉ እዮም ዝኸዱ ዘለዉ። ስለዝኾነ ነዚ ኢና ብቕሉዕ ክንዘራረበሉ ኣለና። እቲ ቃልሲ ቃልሲ ህዝቢ እዩ። ህዝቢ ከዓ ናይ ባዕሉ ጉዳይ ባዕሉ ክሰርሓሉ ኣብ ዝኽእል ደረጃ ክበፅሕ ኣለዎ ዘብለና። ባይረ፣ እንኳዕ ደሓን መፃእካ ንቕድም። ሰላም ሰላም መምህር ዘርኡ፣ ካልኦት ኣብዚ ገዛ ዘለኹም ከመይ ኣምሲኹም? ስማዕ ዶ ኣለኹ መምህር? እወ እወ፣ ፅቡቕ። ኦኬ፣ ኣነ እኳ ኢደይ ሓፍ ዘበልኩሲ ቁሩብ ካብቲ ኣርእስቲ ውፅእ ዝበለ መሲሉኒ እየ። ግን ደሓን ኣብ ክንዲ ተወዲኡ እንድዩ እቲ ዘረባ መደብ ካብ ዝብል ሓሳበይ ክህብ እየ ደልየ። ምክንያቱ እቲ ኣርእስቲ ሲ እዞም ወይ ምክንያታት ድኽመት ተቃወምቲ ውድባት ኤርትራ ኣብ ምልጋስ ምልካዊ ጉጅለ ምሕደራ ህግድፍ እንድያ ትብል ዘላ። ሕጂ ብዛዕባ እቲ ታሪክ ናይ ኩሉ ተንቲንካ ዝኸይድ ዝፀንሐ ቁሩብ ውፅእ ዝበለ ኮይኑ ዝሰሚዕኒ። ሕጂ እንታይ ክብል ኣነ ናተይ ርእይቶ፣ እታ ኣርእስቲ መምህር እንተዘይተጋግየ ምናልባሽ እንታይ እንተትኸውን ምሓሸ፣ እቲ ድኽመት ተቃወምቲ ውድባት ኤርትራ ጥራሕ ኢልካ ዲፋይን ምግባሩ ፌር ኮይኑ ይስምዓኒ። ስለምንታይ? ብዙሕ ካብተን ውድባት ክቃለስ ፀኒሑ ጠጠው ዝበለ ኣሎ። ዋትኤቨር እቲ ምክንያት፣ ነተን ውድባት ከዓ ኣብ ልሙዕ ይኹን ኣብ ንቑፅ ቦታ ሙሉእ ሓላፍነት ሂቡ ዝገደፎ ተቃዋሚ ዝብል ሸነኽ ብውልቀ ድዩ ብገለ ከም ኣክቲቪስት ኮይኑ ድዩ ዋላ ካልእ መልክዕ ዝቃለስ፣ እቲ ስርዓት ከልግሰሉ ዝደሊ ኣሎ ማለት እዩ። ስለዚ ነዘን ውድባት እዚአን ጥራሕ ዝስከም ዘይኮነስ፣ እቲ ተቃዋሚ ወይ ኣንፃር ስርዓት ዝቃለስ ዘሎ ሲ ስለምንታይ እዩ፣ እንታይ እዩ እቲ ድኽመታቱ፣ እንታይ እዩ እቲ ጉድለታት ኢልና ንኩሉ ዘጠቃልል ተዝኸውን ምፀበቀ ብል። ስለምንታይ ብማዕረ እዩ። ልክዕ ከምቲ ዝበልካዮ መምህር ዘርኡ፣ ኣነ ዴዲኬትድ ኮይኑ ንነብሱ ተወዲቡ ኣነ ከምዚ ክገብር እየ ዝበለ፣ ዋላ እስኻ ግበረሉ ኣይትግበር፣ እሱ ነብሱ ኣውፂዎ ስለ ዘሎ ብቅድም ገይሩን ኣይገይሩን ክትፀባፀብ ቅኑዕ እኳ እንተኾነ፣ ግን ከዓ ብሰፊሑ ኣነ እንታይ ምመረፅኩ፣ ኩሉ እዚ ደላይ ለውጢ ዝበሃል ንቃልሲ ደላይ ለውጢ ዘይኮነስ ተቃላሳይ ለውጢ፣ እዚ ኩሉ እዚ ድኽመታት ኣለዎ እዩ። ብኡ እየ ንክጥምቶ ማለት እዩ። ሓደ ኩሉ እቲ ኣባል ናይቲ ውድብ ዘጠቃልል ዘሎ ነዚ ዝኸይድ ዘሎ ንዓመታት ዝኸደ ጉዕዞ ነዚ ስርዓት እዚ ክእልየና ዘይከኣለ፣ ስጉምቲ ክንከይድ ዘይከኣልና ፀገማት ኣላልዩ ስጋብ ዓይነታዊ ለውጢ ኣብቲ ዝኸይድ ዘሎ ከለሊ ዘይምኽኣል ሓደ ካብቲ ፀገማት እዩ። ብሉሉይ ከዓ ስጋብ ሕጂ ክዕውተን ዘይከኣለን ንብለን ዘለና ውድባት ስፐሲፊካል እንድሕር ርኢናዮ ንሪኦ ኣለና ኢና መስለኒ። ብሕፅር ዝበለ እቲ ዝድለ ዘሎ ዕላማ እንታይ እዩ እንድሕር ኢልና፣ ንዕኡ እንድሕሪ ብሓቂ ዲፋይን ክንገብሮ በቂዕናሲ፣ እዚ ነሰሳሪ ድዩ ነይሩ እዚ ተሓላሊኹ ጠጠው ዘብለና ዘሎ ኢልካ ክትምልሶ ምኽኣልካ ማለት እዩ። ስለዚ ምግምጋም ድዩ ዝጎድል ዘሎ? ምክንያቱ ዓመት ተጓዒዝካ ወይ ዝተወሰነ እዋን ተጓዒዝካ ጠጠው ኢልካ ነቲ ክትበፅሖ ዝደለኻ ዕላማ ሰጒምካ ዶ ኣይሰጎምካ እንድሕር ምርኣይካ፣ ኣብ ሰብ ድዩ ዘሎ ፀገም ዋላ ኣብቲ ዕላማ ቀሚጥካዮ ዘለኻ ድዩ ከቢድ ኮይኑ ካብ ዓቕምኻ ንላዕሊ፣ ነዚታት እዚ ከተላልዮ ክትክእል ኣለካ። ስለዚ ኣነ ካብቲ ዝሓለፈ ተመክሮ ተሪእናዮ ፃዕርታት ግበር እዩ ንሪኦ ኣለና። ውድባት ብግዜኦም ይኹን ብጉልበቶም ብገንዘቦም ኮለል ምባል ኣይተረፈን። ይፅዕሩ ኣለዉ፣ ይቃለሱ ኣለዉ። ግን ዋ እንታይ እቲ ዝድለ ዘሎ መስለኒ፣ እዛ ሃገር እዚኣ ብልዑላውነታን ሓድነታን ዝኣምን እዩ እቲ ንለውጢ ክቃለስ ህርድግ ዝብል ዘሎ፣ ብውድብ ይኹን ብማሕበር ይኹን ብገለ ይኹን። ስለዚ ከምዚ ተደኣ ኮይኑ እቲ ዕላማ፣ ካብኡ ዝሓለፈ ከዓ ሓንቲ ብስርዓት ሕግን ቅዋምን ትመሓደር ሃገር ክንሰርሕ እዩ ዝብል ዘሎ። ስለዚ እቲ ዝተጠቕሰ ውድባት ዝበልናዮ ሲ ናይ ሎሚ ዕዮ ክኸውን ዝግብኦ እቲ ሕጂ ብውድብን ሰልፍን ቆይምካዮ ዘለኻ ናይ ፅባሕ ደይኮነን። ፅባሕ ስርዓተ ሕግን ቅዋምን እሱ ጥራሕ እውን ኣይኮነን፣ ስርዓተ ሕጊ ሰልፍታት እውን ክቐውም እዩ። ስለዚ እዚ ሕጂ ተወዲብካዮ ዘለኻ ፅባሕ ንግሆ ኣብ ሕቶ ዝኣቱ እዩ። በቲ ዝወሃብ ስርዓተ ሕጊ ሰልፍታት ብኡ ተማእዚዝካ ስጋብ ምፍራስ ውድብካ፣ ምክንያቱ ክራይተርያ ክህሉ እዩ። ስለዚ እቲ ናይ ፅባሕ ዝኸውን ሎሚ ንቕድም ስለ ዝኸውን ዘሎ ሓደ ካብቲ ምክንያት ኮይኑ ይስምዓኒ። ስለምንታይ እዩ እዚ ኣብ ምልጋስ ፀገም ኮይኑ ዘሎ ንዝብል እንተኮይኑ፣ ከም ምክንያት ሓደ ካብቲ ቀዳምነታት ዘይምስራዕ ክኸውን ይኽእል እዩ። ነዚ ምስክር ዝኾነ ከዓ እንታይ እዩ? ኣብ ሓደ ሃገራዊ ሓይሊ ምስራሕ ኩሉ ግዜ ኣብቲ ኮታ ዓባይ ውድብን ንእሽቶ ውድብን ገለመለ ኢልካ ትኣቱ። እስከ ብሓቂ ንረኣዮ፣ እንታይ ዓይነት ክራይተርያ ኣለካ እዩ ዓብን ንእሽቶን ክትብል? ስለዚ ኣብ ከምዚ ዝኣመሰለ ምእኩል ዝኾነ ምዝገባ ናይ ውድባትን ገለን ዘይብልካ ሬፈረንስ፣ እዚ ኮታ ዝብል ክቋየቕ ከየሰማምዕ ከም ዝኽእል እናፈለጥካዮ ነዚ ብልሓታት ክትገብረሉ ዘይምኽኣል ሓደ ካብቲ ፀገማት እዩ። ብካልኣይ ደረጃ እቲ ሎሚ ክብፃሕ ተደልዩ ዘሎ ምልጋስ ስርዓት እዝኒ ነዚ ከተልግስ ከለካ ኩሎም እቶም ንልዑላውነት ኤርትራን ሓድነት ህዝባን ሃገርን ዝሰርዑ ወይ ከም ቀዳምነቶም ዝሓዙ ነዚኦም ዘጠቃለል ተኮይኑ እቲ ስራሕ ናይ ኩሉ እዩ። ስለዚ ፕላትፎርም ነዚ ኩሉ ጠርኒፉ ክቃለስ ዝኽእል ናይ ምድላይ ወይ ኣብ ምድላይ ገለ ሓላፍነት ወሲድካ፣ ገምጋም ወሲድካ ፕላትፎርም ዘይምስራሕ እውን ሓደ ካብቲ ፀገም እዩ። ኣብነት ኣብ 2018 እዚ ኩነታት ናይ ኢትዮጵያ ሓድሽ መቐይሮ ምስ ገበረ፣ እቲ ኩሉ ሳይለንት ማጆሪቲ ዝነበረ፣ እቲ ካብተን ውድባት እውን ምናልባሽ ብዓቕሙ ነቲ ክኸውን ዝኽእል ነበረ ግዲኡ ዓቕሙ ርእዩ፣ ኣይ ኣብዚ ሕልኽልኽ እዚ ኢሉ ዝተረፈ ይኹን፣ እቲ ርሕቕ ኢሉ ዝነበረ ይኹን፣ ኩሉ ተሲኡ ነዚ ማዕበል እዚ ክሓቁፍ ዝኽእል ሓድሽ ካብ ተመክሮኻ፣ ካብቲ ናይ ውድባት እየ ሕጂ ዝብል ዘለኹ፣ ካብቲ ዝሓለፈ ተመክሮ ኣብ ግምት ብምእታው ነዚ ክሰማማዕ ዝኽእል ሓደ ፕላትፎርም ናይ ምስራሕ ዕድል ሓሊፉ እዩ። ሕጂ እውን ገና ኣብ ኢድ እዩ ዘሎ። ስለዚ ኣነ እንታይ እዩ እቲ ድኽመታት ኢልና ከነልዕል ተኾንና፣ ቫንጋርድ ኮንካ ባዕልኻ ካብ ተሳእካሲ እሞ ክዕንቅፈካ ዝፀንሐ 20 ዓመታት ኮይኑ ንዑ መሊስካ መሊስካ ክትደጋግሞ ካብ ትነብር ሓድሽ ዓይነት ነዚ ኩሉ እዚ ክጥርንፍ ዝኽእል ፕላትፎርም ዘይምስራሕ ሓደ ካብ ፀገማት እዩ። ኣብነት ይኣክል ብግልፂ እንድሕር ኮይንና ክንዛረብ ፅቡቕ ዝኾነ ተበግሶ እዩ ነይሩ። ግን ከምተን ውድባት ፎርም ንክሕዝ ዋላ እተን ነባራት ውድባት እውን ግደ ተፃዊተን ክበሃል ይከኣል እዩ። እንታይ ማለት እዩ እዚ? ሽዕኡ ንሳተን ክሰርሕኦ ዝኽእላ ፕላትፎርም ዝነበረ ኣብ ክንዲ ኣብዚ ውድብ እዚ፣ እዚ ውድብ እዚ ከምዚ ዝፀንሖ ኮይኑ ዝፀንሕ፣ ነዚ ሓይሊ እዚ ክጥርንፍ ዝኽእል ነብስኻ ሓደ ዓይነት ፕላትፎርም፣ ሓደ ሃገራዊ ሓይሊ ኣዋዲድካ ተትፀንሕ፣ እዚ ኩሉ ጭንቂ ሽግርን ኣይመፀናን ነይሩ። ድሒሩን ደሓሒሩን ዝመፅእ ዘሎ። ሕጂ ግን ኣብ ባይታ ከም ንሪኦ ዘለና ሲ ይኣክል ምስ መፀ ኩሉ ህዝቢ ጎተት ኢሉ ከይዱ። ምክንያቱ ተስፋ ስለ ዝሰኣነ እዩ። ክግበር ጥራሕ ይፅበ ዘሎ ካብተን ውድባት። ደሓርከ እቲ ናይ ይኣክል ምስ ረኣየናዮ ከዓኒ ከይዱ ከይዱ እቲ ዝድለ ሕጂ ዝብሎ ዘለኹ ውድባት፣ እቶም ካብ ውድባት ተሪፎም ዝነበሩ፣ እቶም ሕጂ ተሲኦም ዘለዉ፣ ንዕኦም ሓቂፉ ዘኽይድ ኣብ ሃገር ነብሱ ዝሰርዐ ውደባታት ስለ ዘይነበረ፣ ሕጂ እንታይ ኮይኑ? ልክዕ ከምተን ናይ ውድባት መልክዕ ሒዙ ከይዱ። ንስሙ ደኣ እዩ ይኣክል ተባሂሉ እምበር ብድሕሪኡ ብዙሕ ሰልፍታት ክቆም ንርኢ ኣለና። ንዑ ግድፍ ኣቢሉ ከዓ ሓድሽ ከምዚ ደረወ እኽሊ ዝኳዓኻ ኣለን በዚ ማሸላ ከሎስ በቲ ሓደ ደሽ ተበልካዮ ንዑ ገዲፈ ናብቲ ሓደ ዝጎያ ኮይንና ኣለና። ኣብነት ድሒሩ ዝመፅእ ዘሎ ሰልፊ ብቁሊ እንታይ ዝበሃል እዚ? ፈልሲ። ፈልሲ፣ ታንክ ዩ። ፈልሲ ተሪኢኻ ኣነ ብሓቂ ብቕንዕና ክኾነሉ ኢሉ እዩ ዝገብር ዘሎ እቲ ሰብ እጎይ ዘሎ። ስለዚ ካብቲ ናብቲ ዝኸይድ እዩ ዘሰይም ተቃውሞ እዩ። መሊሱ እንደገና ከምዚ ናይ ብርጌድ ንሓመዱ ይመፅእ። ሕጂ ሓድሽ ነዚ ስርዓት እዚ ጥዋዕዋዕ ኣቢሉ ዘላግሰልካ ጌርካ ስለ ትሪኦ ኣብኡ ትጎይ። ቁሩብ ምስ ፀናሕካ ግን እንደገና ኣብቲ ዝነበርካ ትምለስ። ስለዚ ሓደ ፕላትፎርም ናይ ምስራሕ ሓላፍነት ዶ መወሰዳ ነይረን ዘን ውድባት ባዕለን። ምክንያቱ ንዑ ኣውራውን ንዐን ክሕሸን። ምክንያቱ እቲ ሃገር ኣቲኻ እቲ ኣቑምካዮ ዘለኻ ሰልፊ ክትዋስኣሉ ተኾንካ፣ መንግስቲ ክትሕዝ ክትመርሕ ተኾንካ ሃገር ክትኣቱ ኣለካ። ስለዚ ነዚ ኩሉ ንሃገር ንክኣቱ በይነ ዓይነቱ ፎርማት ናይ ውደባታት ዝገብር ዘሎ ናይ ምጥርናፍ ድኽመታት ፈጢሩ ኣሎ። እዚ ከዓ ብቀዳምነት ምናልባት ኣብቲ ነብሶም ቅድም ዝገበሩ ውድባት ኢድናዊት ከነብል ንኽእል ንኸውን። ዘይሩ ዘይሩ ግን ናይ ኩልና ተበግሶ ይሓትት እዩ። የኽብል ደልየሞ ይቐኒየለይ፣ ነዊሕ ተዛሪበ ኢሎም እኳ ኣብ ዘበሉ የለዉ። ወዲ ኣለኹ ንግዚኡ መምህር። ያ ባይ ባይ፣ ፅቡቅ። እቲ ሕቶ ዘለዓለና ምኽንያት ስለምንታይ ኣይሰርሐን ብግቡእ ኣለሊና ህዝብና ከዓ ብግቡእ ንኸለልዮ ኮሚኒኬት ክንገብር እንተኽኢልና እንታይ መተካእታ ኣብ ዝበሃለሉ እዋን እቲ መተካእታ ክስራሕ ምእንቲ ክከኣል፣ እቲ መተካእታ ክስራሕ ምእንቲ ክከኣል እዩ። እዚ ብዛዕባ እዚ ናብዝን ናብትን ዝብል እቲ ህዝብና ኣቐድም ኣቢሎን ናብቲ መእተዊ ጠቒሰዮ ነይረ። ስለምንታይ ካብ ሰውራ ኤርትራ ጀሚሩ ብውድባት ዝላደየ ህዝቢ እዩ። ናይተን ውድባት ኣባል እቲ ኣሚኑ ዝኸይድ ኣሚኑ ይኸይድ፣ እቲ ኣብ ከባቢኡ ስለ ዘለዋ እሞ ምእንቲ ናፅነት ትቃለስ ኣላ ዝበለን ከዓ ምስቲ ከባቢአን እናኸዳ እቲ ውድባት ኣብ ውግእ ዝኣትወሉ ውሽጣዊ ውግእ ዝኣትወሉ ከዓ እንደገና ኣብ ውሽጠን እናተኣታተዋ ኣብቲ ህዝቢ ማለት እየ። እቲ ህዝቢ ብዙሕ ግዜ ክቀስነሉ ብዘይክእል መገዲ እናተሰርሐ ግን እቲ ህዝቢ በጃኻትኩም ደቅና ነንሕድሕድኩም ኣይትዋቕዑልና፣ ሓቢርኩም ነፀላኢ ህረሙ፣ ስመሩ ክብል ምእንቲ ክጥዕሞ ንባዕሉ ክቃለስን ከቃልስን ክኽእል ምእንቲ እቲ ሓደ እንተልጊሱ እቲ ሓደ መፂኡ ኣብ ብዙሕ ሽግር ስለ ዘእትዎ። ስለ ዝኾነ እቲ ኣብ ውድባት ጥራሕ እዩ ቃልሲ ዝኸይድ ዝብል ኣተሓሳስባ ካብኡ ትሒዙ ስለ ዝመፀ ሕጂ እውን እቲ ፖለቲካ ውድብ ዝበሃል ጥራሕ እዩ ዝቃለስ ገይሩ ስለ ዝወስዶ ካሊእ መማረፂ ቃልሲ ስለ ዘይነቕሓሉ እዩ ከምኡ ዝኸውን። ስለዚ እቲ ፍታሕ እንታይ እዩ? እቲ ዕዮ ናቱ ምዃኑ ተገንዚቡ ናይ ባዕሉ ዕዮ ከዓ ባዕሉ ክሰርሕ ኣብ ዝኽእለሉ ደረጃ ንቕሓትን ውደባን ምስ ዝበፅሕ እዩ። እቲ ህዝባዊ ውደባ እዩ ፍታሕ። ምክንያቱ ሕጂ ንሃገሩ ምልጋስ ጥራሕ ዘይኮነ ፅባሕ እታ ንሱ ዝደልያ መንግስቲ ክተክል ክኽእል ምእንቲ። ስለዚ እምበኣር እዚ ክንድዚ ግዜ ካብ ወሰደ እቲ ልክዕ ዘየስርሖ ዘሎ ምኽንያታት ከዓ እዝን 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 እዩ ካብ ተባህለ እቲ መተካእታ እንታይ እዩ ኣብ ዝብል ክትዕ ክኣቱ ምእንቲ እቲ ህዝቢ ኢና ክንካትዓሉ ደሊና ኣልዒልናዮ። እሞ ኣብዚ ካልኦት እውን እናትኩም ርእይቶ ከተቕርቡ ጽበየኩም። እስራኤል። Thank you, thank you መምህር፣ thank you everybody. In fact እቲ ክበሃል ዘሎ ዳርጋ ኩሉ ኢልኩም ኢኹም፣ ዝተረፈ የለን። ግን just ንእሽተይ ናብቲ ብፍላይ ከዓ ናብ ፍታሕ ገፅና ክንርኢ ዝብል ነጥቢ ኣብኡ ዝያዳ ከትኩር ክፍትን እየ ማለት እዩ። ሕጂ ተባሂሉ እንድዩ ማለት ከምታ ኣብ ዝሓለፈ ቀዳም እውን እዛ ርእስቲ እዚኣ ነይራስ ኣብኡ እውን ብዙሕ ዲስካሽን ተኻይዱ፣ ብዙሕ ርእይቶታት እውን ፈሲሱ። እሞ እቲ ተሃላልዋና ብፍላይ ከዓ ክብደት ናይቲ ኩነታት እቲ ባይታ ብዓቢኡ ኣድማዒ ዝኾነ ስራሕ ንምስራሕ ነዚ ዘለና ባይታን ኩነታትን ማለት እዩ። ብዙሓት ሓገዝቲ ረቋሒታት ክህልዉ ይኽእሉ እዮም፣ ግን ብዙሓት ዕንቅፋታት ከ ኣለዉ። እሞ ኣነ ሕጂ ኣብታ ዝሓለፈት እውን ከም ዝበልኳ እቲ ፎከስ ናህና ድሕሪ ነፃነት ከም ልኡላዊት ሃገር ዘላትና እሞ ሃገርና ክነድሕን ሓደ፣ ካልኣይ ድማ እቲ ናይ ሓርነት ሕቶ ናይ ዲሞክራስን ፍትሕን ሰላምን ሓርነትን ወዘተ እዚኣቶም ድማ ብዓቢኡ ቦኺሮም ስለ ዘለዉ ከመይ ነረጋግፆም ዝብሉ መቸም እቲ ትንተናታት ከምታ ኣቐዲሙ ባይሮን ፅቡቅ ገይሩ ኣቐሚጥዋ ናብ ሓደ ክፍሊ ተወዲቡ ዝሰርሕ ዘሎ ኣካላት ናብኡ ጥራሕ ክንዲ ነፅዕኖ እቲ ሓላፍነት ናይ ኩሎም ቶም ለውጢ ንምምፃእ ሓላፍነት ዘለዎም ለውጢ ንምምፃእ ዝቃለሱ ረብሓ ዘለዎም ክንብል ኢና። ሕራይ እቶም ረብሓ ዘለዎም ገሊኦም ረብሕኦም ረሲዖም ምስ ስርዓት ዝተሰርዑ ስለ ዘለውና ምናልባት ደገፍትን ተቃወምትን ከይበልና ገለ ዝበሃል ዘረባ ኣሎ። ኣብዚኣ ቅርብትለይ ኣነ ንእሽተይ ነዚኣ ኳሊፊኬሽን ከቐምጠላ እየ። እቶም ተቃለስቲ እሞ ብሓባር ንምፃእ፣ ነቶም ተቃለስቲ ዘይኮኑ ድማ ናብ ቃልሲ ክንስሕቦም ዕድላት ኣለና ማለት እዩ። ሕጂ ፀገምና ዘሎ ስለምንታይ ኢና ተበታቲና? ስለምንታይ ኢና ፋሕ ኢልና? ስለምንታይ ኢና ውድባት በዚሖምና? ስለምንታይ ኢና ኣብ ክንዲ ብሓባር ተጠርኒፍና ንሰርሕ ካብ ግዜ ናብ ግዜ ኩነታት ኣብ ክንዲ ዝኣኻኽበና መመሊሱ ፋሕ የብለና? ሓድሽ ተመክሮ ሓድሽ ምዕባለ ክፍጠር ከሎ ኣብ ከባቢና ንባዕሉ ርእሱ ዝኸኣለ ከም ልክዕ ሓድሽ ቮልኬኖ ተተኪሱ ንነገራት ናብ ዝተፈላለየ ማእዝናት ክንከይድ ዝገብረና ስለምንታይ ኢልና እንድሕር ደኣ ብዕብይ ዝበለ ደረጃ ርኢናዮ ሲ መልሲ ክንረኽበሉ ንኽእል። ቀልጢፍና ዘይክንረኽቦ ንኽእል ኢና። እቲ ሕቶ ኣንሰር፣ እቲ መልሲ ይኮነን። እቲ ሕቶ እቲ ኣገዳሲ ሕጂ እቲ ኣገዳሲ ሕቶ እንታይ እዩ? ንባዕሉ እቲ ሕቶ፣ እቲ ቁኑዕ ሕቶ፣ እቲ ናብ ቁኑዕ ሽግርና ንክንፈትሕ ዘኽእለና ሕቶ ንባዕሉ ኣርቲክሌት ኣብ ምግባር ሓደ ሓደ ግዜ ንፅገም ኮይኑ ይስማዓኒ። እሞ እዚ ኣድህቦ ክግበረሉ ፅቡቅ እዩ ማለት እዩ። ሕጂ ዜርካ ዜርካ ናበይ ዝመፅእ? ኦኬ፣ ሃገራዊ ልኡላውነት ዘለና፣ መሬታዊ ነፃነት ዘረጋገፅና፣ ናይ ሃገርና ህዝባዊ ልኡላውነት ግን ዘይብልና። ሕጂ ሃገራዊ ልኡላውነት ብዘይ ህዝባዊ ልኡላውነት ጥራሕ ዘይኮነ ህዝባዊ ባርነት፣ ህዝባዊ ብርሰት፣ ህልቀት ጥራሕ ዘይኮነ ከዓ ካብ ግዜ ናብ ግዜ እናተዳኸመ ዝኸይድ እቲ ገዛኢ ሓይሊ ወይ ድማ እቲ ነታ ሃገር ናብ ባርነት ቀይርዋ ዘሎ ጉጅለ ድማ very dynamic, resourceful፣ ካብ ግዜ ናብ ግዜ እናተዓፃፀፈ ነቲ መድረኽ ብግቡእ ዝጥቀመሉ ማለት እዩ። እቲ ክቃለስ ዘለዎ ተቃሊሱ ሃገሩ ኣድሒኑን ኣብ ሓርነትን ሰላምን ራህዋን ክኸይድ ዝደሊ ከዓ ካብ ግዜ ናብ ግዜ ኣብ ክንዲ ንቅድሚት ኩሉ ሻዕ ንጎድኒ ይኸይድ፣ ስፍሓት ኣለዎ፣ ግን ተጠርኒፉ ሓደ ዓቢ ሓይሊ ኮይኑ ነቲ ሽግር ክገጥሞ ኣይከኣለን። ሕጂ ነዚኣ ብኸመይ ንፈትሓ እዛ ሽግር እዚኣ? ሕጂ ናብተን ውድባት ክንከይድ ከለና ወይ ውድባት ኩልና ኢና ኣካላትን ኣባላትን ውድባት ወይ ዝነበርና ወይ ዘለና ወይ ዝነበርና ክንከውን ንኽእል። እቲ ሕቶ ሕጂ እቲ ውደባታት በብእዋኑ ነናቱ ስራሕ ሰሪሑ እንድዩ? ንኣብነት እቲ ቅድሚ ነፃነት ዝነበረ ውደባታት ዝነበሮ ሽግራት ክጥቀስ ፀኒሑ ዝሓለፈ፣ ንኣብነት ህዝብና ከም ዝብል ነይሩ፣ እተን ውድባት ሰምዕኦ ዶ ነይረን ኣይነበራን? ወል ኣይሰምዕኦን ነይረን፣ ግን ከዓ ነቲ ሃገራዊ ሓላፍነታዊ ብረታዊ ቃልሲ በቲ ዘለወን ዝመስለን መንገዲ ገይረን ሓደ ሓደ ግዜ ሕድሕደን እናተዋግኣ፣ ሓደ ሓደ ግዜ ከዓ ነቲ ስርዓት እናገጠማ እቲ ጉዕዞ ተወዲኡ። ሕጂ እዚ ብመስዋእቲ፣ መሪር መስዋእቲ ናይ ህዝቢ ኤርትራ ዝተረጋገፀ ሃገራዊ ልኡላውነት፣ ሃገራውነት፣ ሃገራዊ ክብሪ፣ ዲግኒቲ ናይ ኔሽን፣ ኔሽን ስቴት ኣላትና። ሕጂ ነዚኣ መጀመርያ ስትረስ ክንገብረላ ግባኣና። ምክንያቱ we have to start from እዚኣ ብእኩብ ድምር ቃልሲ ናይ ኩሉ ኤርትራዊ ዝመፀት ከም ብሌን ዓይንና ክንሕልዋ ዘለና ጉዳይ ምዃና፣ እዚኣ ድማ ናብ ህዝባዊ ልኡላውነት ክንቅይራ ክንገብሮ ዝግባኣና ነገራት በቲ ናብ ህዝባዊ ልኡላውነት ንምርግጋፅ ዘኽእለና ኣገባብ ተወዲብና ጥራሕ ኢና ክንበፅሓ ንኽእል። ሕጂ ዝፀንሐና ውደባታትን ዘለና ውደባታትን ነዚ የእንግድ ድዩ ወይ ነዚ በቲ ዘለዎ መንገዲ ነቲ ዳይናሚክ ዝኾነ ካብ ግዜ ናብ ግዜ እናተዓፃፀፈ ንዞናውን ዓለም ለኻውን ሓይልታት እናጋጨወ ድዩ ዋላ ኣብ ውሽጡ ንዘሎ ብኮታት እናተጠቕመን ዝኸይድ ዘሎ ዳይናሚክ ፀላኢ ንምግጣም እንታይ ዓይነት ሓይሊ እንታይ ዓይነት ብቕዓት ይሓተና ዝብል ንባዕሉ ዓሚቑና ክንሓስበሉ ጥራሕ ዘይኮነ ብኡ ደረጃ ክንሰርሕ ከድልየና እዩ ማለት እዩ። ሕጂ ኣነ ይስራሕ የሎን ኣይኮንኩን ዝብል ዘለኹ፣ ይስራሕ ኣሎ። ዘሎ ሰብ ዝቃለስ ዘሎ ክብሪ ይግብኦ፣ ዝከኣሎ ገብር ኣሎ። ብዝደለየ መልክዕ ይወደብ ብዘየገድስ እቲ ናቱ ፈተነታት ፀገም ይፈጥር ኣሎ ኢልና ካብ ምርዳእ ሕጂ ብግምጣሉ እቲ ዝፍተን ዘሎ ቃልስታት ኣብ ቦትኡ ኮይኑ እኹል ከም ዘይኮነ ግን ኩሉ ሰማዕ፣ ነቲ ዝድለ ሸቶ ከም ዘይሃረሞ ግን ኩሉ ሰማዕ። እሞ እንታይ ዳ ክግበር ዘለዎ ናብ ዝብል እንድሕር መፂና፣ እቲ ሕቶ ሕጂ እቲ ብደረጃ ማሕበር፣ ውድብ፣ ሰልፊ፣ ካልእ ካልእ ዝግበር ዘሎ ፃዕርታት ወይ ድማ ጥርናፌታት ኣብ ዘለዎ ኮይኑ ካብኡ ንላዕሊ ዝዓበየ ጥርናፌ ከም ዘድልየና ርዱእ ክኸውን ኣሎ። ሕጂ ዘይኮነስ ቅድሚ ነዊሕ ዓመታት ማለት እዩ። ቀልጢፍና ዘይገበርና ኢልና ሕጂ ኣብ ዝተደፍአ ፀባ ክንዛረብ ዋላ ሓንቲ ትርጉም የብሉን። እንታይ ደኣ ሕጂ ኸ ኦልዌይስ ዋላ እኳ ደንጒና እንተለና late is better than never ማለት እዩ። So we are late, yes, but we have still a big opportunity. ምስ ዘሎ ዓለም ለኻዊ ኩነታት ስርዓት ኣትይዎ ዘሎ መዋጥር ባዕሉ ፈጢርዎ ዘሎ ማዕልያ ዘይብሉ ፀላኢ ከቢብዎ ዘሎ ስርዓት እዩ በቲ ሓደ መዳይ ማለት እዩ። ግን ንሕና we don't use it, we squabble. ግዜና ኣብ ንኣሽቱ ነገራት ድዩ ኣብ ከባቢና ብዝተፈጥረ ቮልኬኖ፣ በቲ ቮልኬኖ ዘለና ርእይቶ ነቲ ቮልኬኖ ከምዚ ኮይኑ ከምዚ መፅያ በዚያ ኣትያ በዚያ ወፅያ ክንብል ንጉዳይና ንርስዕ። ንርስዕ ጥራሕ ዘይኮነ መሊስና ከዓ ኣብኡ ሓድሽ ኢሹስ ሓድሽ ኩነታት ናይ ምፍልላይ ናይ ምብትታንን ንፈጥር። ሕጂ ካብዚ ውፅእ ኢልና እቲ ዝድለ ዘሎ ማለት እዩ። ሕጂ ነታ ዝበልና ሃገር ኔሽን ስቴት ኣላትና፣ we are ዋናታታ ኢና ኢልና ዲክሌር ጌርና ኣለና ወይ ክንገብር ይግባኣና ማለት እዩ። እንድሕር ዘይጌርና እምበር ከምዚ ካልኦት ዋናታት ዘለዋ ከላ ባዕላ ትፈልጥ ናይ ቀልዓለም ቃልሲ እንድሕር ኮይኑ ኣብ ዘብፅሓና የብሉን። ግን እቲ ሕቶ ናይ ቀልዓለም ቃልሲ ዘይኮነስ ኩላትና ከዓ ንፅሞቕ፣ ብኩሉ ኩርናዓትና ንጭፍለቕ ንዝቆቕ ኢና ዘለና። እሞ ሕጂ ነዚኣ እቲ ፔን ኦፍ ኮርስ ኖርማላይዝ ኮይኑ ኣሎ ክብሎ ክእል እየ፣ ነዊሕ ዓመታት ስለ ዝኸደ እቲ ፔን። ግን ሕጂ እቶም ብፍላይ ኣብ ዝተፈላለያ ውድባትን ምንቅስቃሳትን ትካላትን ማሕበራትን ዘለና ተቃለስቲ ኩላትና ሕጂ ዘለና ትካላት ዘለና ምንቅስቃሳት ዘለና ገለ ኣብ ዝኸደና የብሉን። ኢንፋክት እንተ ደኣ ሓደ ዓቢ ሓይሊ ክንፈጥር ክኢልና ንሱ እውን ንፅባሕ ዘድልየሉ ኩነታት ስለ ዘሎ፣ ብፍላይ እቲ ሲቪክ ኮይኑ ኣብ ህዝባዊ ኣገልግሎት ድዩ ኣብ ዝተፈላለየ ማሕበራዊ ኣገልግሎት ድዩ ክነጥፍ ዝግብኦ ምብዝሑ ሕማቕ ኣይኮነን፣ ፅቡቕ እዩ። ጥራሕ ክሰርሕ ዘለዎ ኣብቲ ዝተሰኣሉ ዕማም ከዓ ተጊሁ ዝሰርሕ ክኸውን ተተባብዖ ጥራሕ እዩ ዘለካ እምበር፣ ንምንታይ ብዙሓት ማሕበራት ናይ ሂማን ራይትስ መፅአን፣ ብዙሓት ሲቪክ ማሕበራት ሃልየን፣ ብዙሓት ንደቂ ኣንስትዮ ዝምልከት ጉዳያተን በብከተመአን ብሃገረን ዝሰርሓ ተፈጢረን? It's not a problem. In fact, it's an asset. You have to encourage them ማለት እዩ። ግን ኩልና ኣብ ሲቪክ ናሃሉ፣ ኣብ ፖለቲካ ውድባት ናሃሉ፣ ኣብ ሰልፍታት ናሃሉ ሓንቲ ኣጀንዳ እያ ዘላትና፣ ንስርዓት ንምልጋስ ጥራሕ ኢና ንዛረብ። ኣብ ተግባር ከዓ ሕድሕዱ ዝዋቃዕ ኣክሽን ኢና ንወስድ። ሕጂ ነዚ ጋይድ ዝገብሮ ንቅድሚት ዝወስዶ ሓደ ጥርንፍ ዝበለ ዕብይ ዝበለ ኣጀንዳ የድልየና ኣሎ። ንሱ ከዓ እንታይ እዩ? ጥርናፈ ናይ ኩሎም ተቃለስቲ ንፍትሒ ብኣዝዩ ስጡም መንገዲ ተፈቲኑ እዩ። ፅላል፣ ምሕዝነት፣ ልፍንቲ ይበሃል እዩ። ሕጂ ልፍንቲ፣ ፅላል፣ ካልእ ካልእ ምስኡ ዝተሓሓዝ ምቅራብ ናይ ገለ ገለ ኣካላት ገለ ኩሉ እዚ ኣብ ቦትኡ ኣሎ፣ ክግበር ይከኣል እዩ። ክግበር የብሉን ኢልካ እውን ሌጅስሌት ክትገብሮ ኣይትኽእልን ኢኻ። ግን ነቲ ሕማም ነቲ ክንዲ ገለ ኮይኑ ዘሎ ሕማም ዝፍውስ ድዩ ኣይኮነን? ክፍጠር ዝግብኦ ሓይሊ ክፈጥር ይኽእል ድዩ ኣይክእልን? እሞ ክፍጠር እንድሕር ኮይኑ እቲ ክፍጠር ዘለዎ ሓይሊ ብኸመይ ክፍጠር ኣለዎ? ብሓፂሩ ተቃላሳይ ንፍትሒ ጉልበቱ፣ ገንዘቡ፣ ሓንጎሉ ብዘይ ስኽፍታ ብምልኣት ከወፊ ዘኽእሎ ስለ ዝኾነ ከዓ ሓደ ዓብዪ ሲነርጂ ጥራሕ ዘይኮነ ሓይሊ ምፍጣር። ሕጂ ከመይ ይፍጠር? ኣብዚኣ እያ ዘላታ ግድል። ነዚኣ ከዓ ኦውነርሺፕ ክህልዎ ኣለዎ ማለት እዩ። እቲ ኣብዚ ጉዳይ እዚ ብምልኣት ክሳተፍን ከወፍን ከበርክትን ክውፈውን ንባዕሉ ዘለዎ ኣካላት። ሕጂ ነዚኣ ኢና እታ ጠፊኣትና ዘላ። ነዚኣ ከዓ ፈተነታት ይግበር ኣሎ። ሕጂ ኣነ ንምንታይ ከምኡ ዝብል ዘለኹ፣ እቲ ኣብ መንጎ ውድባት ዝግበር ልፍንትታት ንውሱን ነገር ናይተን ውድባት መደባት ንምዕዋት ዝግበር እንተዘይኮይኑ፣ ሓደ ዓቢ ሓይሊ ንበይነይ መፅአ ኣነ ክውድኦ እየ ኢሉ ብደረጃ ውድብ፣ ብደረጃ ማሕበር ወይ ከዓ ብደረጃ ጥርናፈ ናይ ገለ ልፍንትታት ወይ ልፍንቲ ክዕወት ኣይክእልን እዩ። ምክንያቱ እቲ ዝተገብረ ፈተነታት ናይ ቅድሚ ሕጂ ንሱ እዩ ይድገም እዩ ዘሎ ማለት እዩ። ልዕሊኡ ግን ይጥለብ ኣሎ። ንኩላቶም ተቃለስቲ ንፍትሒ ናብ ሓደ ዘምፅኦም መኣዲ ናይ ቃልሲ። እሞ ኣነ ኣብዚኣ ዶ ከብላ እየ፣ ምናልባት እዚ ሕጂ ቁሩብ ክሕግዘና ክእል ይኸውን ማለት እዩ። እንታይ ኢና ክንገብር ዘለና ናብ ዝብል እንድሕር ከይዱ እቲ ኣጀንዳ ፅቡቅ ክኸውን እዩ። እቲ ተመክሮታትና ክጥቀስ የብሉን ማለት ኣይኮንኩን፣ ግን ተመክሮታትና እንተ ደኣ ብግቡእ ተጠቂምናሉ ሃብታም እዩ፣ እንተ ደኣ ብኣሉታ ተጠቂምናሉ ከዓ ከርስ እዩ። ምክንያቱ ማልያ ዘይብሉ ምቁሳላትን ምድማያትን ምጥፋእ ግዜን ክሳዕ ምህላቕ ሕድሕድካን እውን ስለ ዝነበረና፣ so we have to wake up and ልክዕ ክንድቲ መድረኽ ነቲ መድረኽ ብዝገጥም መንገዲ ክንሓስብን ክንትግብርን ንጥለብ ኣለና ኮይኑ ስማዓኒ። Thank you፣ ወዲ ኣለኹ። Thanks. Well, ከምቲ ኣቐዲመ ዘቕረብኮ፣ ኩሉ ግዜ ነቲ እንታይ እቲ መተካእታ ናይ ድኽመትና፣ እቲ እተን ውድባት ብዝተለምደ መሰረት ውድባት ክሰርሓ እየን ካብ ዝብል ትፅቢት፣ እቲ ህዝቢ ኩሉ ግዜ ከም ዝዋሳእ ጠቒስና ኢና። ግን እዚ ኩሉ ግዜ ወሲዱ ዝተረጋገፀ ንጠለብ ህዝቢ ከተግብር ዘኽእል ስጉምትታት ክውሰድ ስለ ዘይተራእየ፣ ንቕድም እቲ ሽግራት እንታይ እዩ እንተ ደኣ ፈሊጡ እቲ ህዝቢ፣ እቲ ጉዳይ ናቱ ምዃኑ ኣለልዩ ኣብ መተካእታ እዩ ዝብሎ ወይ ዝቐረበሉ እውን ከምኡ ኣለልዩ ክሳተፍ ምእንቲ ክኽእል እዩ እቲ ኩሉ እነካይዶ ፃዕርታት። ስቕ ኢልና ውድባት ንጎኒ ገዲፍና ኣይኮነ። ምክንያቱ እተን ውድባት ካብ ሃገራውያን እየን ኮይነን፣ ከምቲ ኣቐዲመ ዝጠቐስኮ ከዓ probably by merit ዝተኣኻኸብሎን ጉዳይ ሃገር ካብቲ ካሊእ ብዝሐሸ መገዲ ክርእዩን ከርእዩን ዘኽእል ዓቕምታት ኣለወን ዝበሃላ በዚአን ተወዲበን ስለ ዝኾነ ከዓ፣ እዚ እናኾነስ እቲ ሃገራዊ ጉዳይ ግን ካብ ምልጋስ ስርዓት እዚ ነፂልካ ክረአ ስለ ዘይክእል፣ እቲ ቀዳማይ ዕላማ እውን እንታይ እዩ እቲ ፕራዮሪቲ ናተይ፣ ቀዳምነት ናተይ እንታይ እዩ ኢሉ ከተግብር ዘይምኽኣሉን እዚ ኩሉ ግዜ ምውሳዱ እዩ እቲ ብቃልዕ ክንዘራረበሉ ኣለና ካብ ዘበለና ምኽንያት። ስለዚ እዚ እንተተረዲኡ፣ በዚ እንተበሲሉ እዩ ነቲ መተካእታ ክቐርቦ ዝኽእል፣ ክለዓለሉ ዝኽእል፣ ክሳተፈሉ ዝኽእል። ድሕሪ ተሳቲፉ ናቱ እዩ፣ ናቱ እዩ፣ ናይቲ ህዝቢ እዩ። ስለዝኾነ ዕዩኡ ክሰርሕ ተበጊሱ ኣሎ ማለት እዩ። ስለዚ ናብዚ ካልኣይ ገፁ ንውጅሁ እዩ እቲ ነካይዶ ዘለና። ስለዝኾነ ብኡ መሰረት ሓሳባትኩም ቀፅሉ። እቶም ዘይተዛረብኩም ክንዛረብ ንኽእል ኢና ወይ ከዓ ኣለና ሓሳባት እትብሉ ኣቕርቡ። ብኡ ክንቅፅል ኢና። እንድሕሪ ኣብ መንጎ ስታግናንት ኮይኑ ግን ክንዛዝሞ ንኽእል ኢና እቲ ኣኼባ ማለት እዩ። ኦኬ፣ ሓው ሰንጋል። ሕራይ፣ የቐንየለይ መምህር። ገና መጀመርታ መዓልቲ ደኣ እዛረብ ስለ ዘለኹ ከይመፀ ዘረባ ጀሚሩ ከይትብሉኒ እምበር። ኖ፣ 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 ኖ። ከምኡ ንብልን ኢና ንሕና። ሕራይ፣ እንታይ እዩ፣ እታ ጉዳይ፣ መምህር ዘበገስካያ ሒዝካያ ዝመፃኻ ኣርእስቲ ኣገዳሲት እያ። ቁልፊ እያ ከማን፣ ሓንቲ ካብተን ቁልፍታት። ሓንቲ ጥራሕ ቁልፊ ኣይኮነን ዘድልየና፣ ብዙሕ ኢለ ስለ ዝኣምን እየ። ኣብ መንጎ እዘን ውድባት ዘሎ ፍልልይስ እንታይ እዩ? ነዚ ክንፈትሕ እንተዘይክኢልና ክንደጋግሞ ኢና። ስለዚ ዘቐመጥካያ ነጥብታት ነይረን። ኣነ ካብ ብዙሓት ናይ ፖለቲካል ሳይንስ፣ ናይ ሶሻል ሳይንስ ሊቃውንቲ ነታ ኣቀራርባኻ ንስኻ ዳርጋ ኩለን ኣኪብካየን እንዲኻ፣ ካብቲ ናቶም ተወሰድና እውን ፅቡቕ ስለ ዝኾነ ኢለ። ብዙሕ ግዜ ኮንፍሊክት፣ እዚ ዘይምርድዳእ፣ ምግርጫው፣ ገለመለ ዝበሃል ሲ ጠንቂ ሱር ናቱስ እንታይ እዩ? እዚኣ እያ። እዚኣ እንድሕር ፈሊጥናያ፣ ፅባሕ ንግሆ ከዓኒ ሶሉሽን ክንረክብ ፀገም የብሉን። ኢንፋክት ንሳቶም ኣብቲ መፅናዕቲ ዝገበርዎ ኣቐሚጦም ኣለዉ። ከምዚ ዓይነት እንተ ደኣ ኮይኑ ሱር ናይቲ ፀገም ከምዚ ጌርካ ኢኻ ትፈትሖ ዝብል። ሕጂ ኤክስፒሪየንስ ሼሪንግ ስለ ዝኾነ፣ ተመክሮይ ከካፍል ኢለ እየ እሞ መፅየ። እተን ዘቐምጥወን ኣነ ዘንበብክወን፣ ካብተን ዝተፈላለዩ ዘቐመጥወን እታ ዝሰሓበትኒ፣ ሓደ ፖለቲካል ኮንፍሊክት ብልዎ። እዚ ፖለቲካዊ ፕሮግራማትካ እንተ ደኣ ዝጋራጩ ኮይኑ፣ ዘይሰማማዕ ኮይኑ፣ ንባዕሉ ንሱ እዚ ሓደ ዓቢ ፀገም እዩ። ስለዚ ክትፈላለ ባህርያዊ እዩ። ስለዚ ምፍልላይና ክገርመና የብሉን እንተ ደኣ ፖለቲካል ኮንፍሊክት ኮይኑ። እታ ካልኣይቲ ናይ ቫልዩስ ኮንፍሊክት እዮም ዝብልዋ፣ ናይ ክብርታት። ስለዚ ኣብ ክብርታት ኢልካ ዘቐመጥካዮም ኣለዉ። መብዛሕትኡ ግዜ ነዚ ክብርታት ዝበሃል ብመትከል ኢልና ንገልፆ እዩ። ኣብ ፖለቲካዊ ፕሮግራማትና፣ ዳርጋ ናይ መብዛሕትአን ውድባት መትከል ኢለን ደኳ ብንፁር ዘቐምጣ ብዙሕ ኣይረኸብኩን ኣነ። ዝኾነ ኮይኑ ግን፣ ብንፁር ስለ ዘየቐምጦ ኣብ መስርሕ ከዓኒ ንዝጠቅምን ንዘይጠቅምን መትከልና እዩ እንዳበላ ከዓ ክፈላለያ ትሰምዕ ኢኻ። ኣብነታት ብዙሕ ምገለፅኩ። ንሱ ይኮነን እቲ ሕቶ ግን፣ ክንሰርዖ ከለና ሓደ ኣብ ፖለቲካዊ ፕሮግራም ድዩ ዘለዎን ፍልልይ፣ ካልኣይ ናይ ክብርታት ድዩ? ክብርታት ክንብል ከለና ሕጂ እቶም ቫልዩስ ማለት እንድዩ፣ መብዛሕትኡ ግዜ ቫልዩስ ብመትከላት ጌርና ንገልፆም ኢና። መትከላት፣ ዕላማታት፣ ራእይ ንብሎም እዚኣቶም ኩሎም ኣብቲ ቫልዩስ ክኣትዉ ይኽእሉ እዮም። ሳልሳይ፣ ናይ ረብሓ ቁርቁስ፣ ኢንተረስት ኣብ ኮንፍሊክት። ስለዚ ናይ ረብሓ ቁርቁስ ድዩ? እዚ ናይ ረብሓ ቁርቁስ ብዙሕ ግዜ ነዘን ፖለቲካዊ ውድባት ናይ ፓወር ስትራግል እዩ ሓደ መርኣዩ። ብዙሕ ግዜ ንስልጣን ይወዳደራ፣ ብስልጣን ይበኣሳ ምዃነን። ኣብ ታሪክ ናትና እንተ ደኣ ርኢናዮ፣ ኣንተወይ ኩለን ትገልፅዎን ነርኩም፣ ምትእኽኻባት ይግበር እሞ at the end of the day በታ ኮታ እየን ዝበኣሳ ኩሉ ግዜ። እዚ ባይቶ ምስ ተመስረተ ጥራሕ ዘይኮነስ ዋላ ቅድሚኡ ዝነበረ ኣብ ኪዳን ገለመለ እንተሪኢኻ ኮፍ ኢሎም ይዘማመሩ፣ ኩሉ የውፁ፣ ኣብ መጨረሽታ መን መራሒ ይኹን ኣብ ዝብል ኣብኣ እያ ትበኣስ። ስለዚ ብቐፃሊ ነዚኣ ንሪኣ ከም ዘለና ፋክትስ ኣሎ ኣብቲ ግራውንድ ማለት እየ። But anyway እታ ሳልሰይቲ እዛ ናይ ረብሓ ትብል እያ። ራብዓይቲ ሪሌሽንሺፕ ኮንፍሊክት እዮም ዝብልዋ። እዚ ናይቶም ሓለፍቲ ኢልና ነቐምጦም ናይ ነንሕድሕዶም ብባህሪ ምኽንያት ዝመፅእ ናይ ቀደም ዝነበረ እሉኽ ባእስታት ሪፍሌክት ይገብርዎ ኣብቲ ሃገራዊ ጉዳይ። ስለዚ እዚ እውን ንባዕሉ ከም ራብዓይ ይረአ። ሓሙሻይ ከም ስትራክቸራል እዩ። ስትራክቸራል ከዓ እዚ መዋቅራዊ ዝብሎ እንድዮም፣ መብዛሕትኡ ግዜ ኣምባገነንነት እዩ። ክትጭቁን ምድላይ፣ ክትግብት ምድላይ፣ እታ ቫንጋርድ ኦርጋናይዜሽን ኣነ ኮይነ ኩለን ኣብ ትሕተይ ተጨፍሊቐን እየን ክነብራ ዘለወን፣ ኣነ እየ ክመርሕ ዘለኒ ንዝብል ናብኡ ምእታው። ስለዚ ናይ ካልኦት ርእይቶ ኣኮሞዴት ናይ ምግባር ዕድል የብልካን። ስለዚ ኣነ እየ መጀመርታ ተመስሪተ ወይ ገለ መለ ብዝኾነ ምክንያታት ከምኡ ዓይነት። ስለዚ እዚአን ሓሙሽተ እየን እሞ ነተን ትብለን ዝነበርካ ምስዚአን ኣተሓሒዝካ እንተተቐምጠን ሽዑ እሞ ብውሕዱ ምስ ህዝቢ ኤርትራ እሞ ንግደፎ፣ እዞም ኣብዚኣ ንዘራረብ ዘለና ከምዛ ንስኻ ትዛረብካያ ርኢናያ ጥራሕ እንተኸድና፣ በብውልቂ ርኢናያ እንተኸድና ትርጉም የብሉን። ኣብ መወዳእታ ከዓኒ ምርድዳእ ክንበፅሕ ክንክእል ኣለና። ኮንሰንሰስ ናይ ግድነት ኣይኮነን ኩሉና ኣብ ሓደ ክንረዳዳእ። ናይ መብዛሕትና ርእይቶ እዚ እዩ ንብል። ንኣብነት ንኩለን ካብዚአን ኣቐሚጥናስ ካብ 10 ማርክ እንዳሃብና እንድሕር ኣውፂእና ብኣቨሬጅ እታ ዝቐደመት ፀገም ናይ ኩሉና ዘላ እዚኣ ርኢናያ ኣለና ኢልና ማእኸላይ ገምገም ኣውፂእና እዛ ዘተን ዝብል ናትና ነዚ ናይ ፖለቲካ ውድባት እዚ እዩ ኦፒንየን ናትና ኢልና ከነቐምጦ ንኽእል ኢና። ሽዑ ካብኡ ንብገስ፣ ካልኣይ መዓልቲ ንድሕሪት ኣይንምለስን ኢና። ስለዚ ናይ ሓባር መረዳእታ ኣቐሚጥናላ ኣለና ማለት እዩ። ኣብ ልምድና እዚ ዘተን ልዝብን ንጋባእ ገለ ንብሎ ተተዛሪብና ንኸይድ፣ ሰባት ርእይቶ ይህቡ፣ ኣይድመርን ኣይጠቕለልን። ኣብ መወዳእታ ከዓኒ መዓልቲ መዓልቲ ከዓኒ ሓሳባትና እንዳተፈላለየ ይመፅእ። ስለዚ ቢልድ ኣፕ እንዳገበርናዮ ክንከይድ ብውሕዱ እዞም ኣብዚኣ ዘለና እንታይ እዩ እቲ ጠንቂ ንዝብል ምርኣይ። ሕጂ እዚ ኦፒንየን ቤዝድ እዩ፣ እዚ ኳሊቴቲቭ እዩ። ናብ ኳንቲቴቲቭ ከዓ ክንከይድ ዘፅንዑ ሰባት ጌርና ከዓኒ ሰነዳት ናይተን ፖለቲካዊ ውድባትን ዝነበረን ሪኦም ኣፅኒዖም ኣብ ፋክትስ እዝን እዝን በዝን ከምዝን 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 ኢሎም ከዓኒ ብናቶም መፅናዕቲ ገይሮም ከዓኒ እቲ ቀንዲ ፀገማት ኣብዚ ዝረኣናዮ እዝን እዝን ኢሎም ዝገብሩና ክልተ መንገዲ ጌርና ክንሕዞ እንተዘይክኢልና ኩሉ ግዜ ንዝትየሉ፣ ኩሉ ግዜ ነልዕሎ፣ ኣብ መወዳእታ ሓበራዊ ምርድዳእ ክንበፅሕ ኣይንኽእልን ኢና። ስለዚ ኳሊቴቲቭሊ ኤንድ ኳንቲቴቲቭሊ ኣብ ዝሓፀረ ግዜ ክንገብረሉ ክንክእል ኣለና። ነታ ኳሊቴቲቭሊ ዝብላ ዘለኹ ጀሚርካያ ኣለኻ፣ ኣነ እውን ርእይቶ ሂበካ ኣለኹ፣ ናይ ካልኦት ርእይቶ መውሰድ ኮሽነር ጌርካ ንኩሉና ስደደልና ናብዞም ኣባላት ዘለና። ከካብ 10 እቲ ዝዓበየ ፀገም ፐርሰፕሽን እዩ። ከመይ ይመስለኩም ጥራሕ ርእይቶና ስለ ዝኾነ ኩሉና ንበካ ጠርኒፍካ ሽዑ ተምፀን ዌይትድ ኣቨሬጅ እዚኣ ነዚኣ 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 ትብል። ናይ ሓደ ሰብ ንበይኑ ልክዕ ክኸውን ስለ ዘይክእል ጥርጣረታት ከይፍጠር a group of people ኮንኩም ትርእይዎ። ስለዚ ኣነ ብከምኡ ዓይነት ጌርና እንተንሕዛ ኣትሊስት ኣብ ዝሓፀረ ግዜ ነዚኣ ተረዳዲእና ኣላ ምኸድና እሞ ሽግርና እዚ እዩ ኢልና ክንዛረብ ምኸኣልና። እዚኣ ነታ ናይ ሎሚ ቀንዲ ኣርእስቲ ዝነበረት ከመይ ጌርና እንዳዕበናያ ንኸይድ። እዛ ንሕና ዝገበርናያ ከዓ ሽዑ ኣብተን ካልኦት ጥርናፈታት ወሲድና ከዓኒ ንሕና እዚ መረዳእታ ኣለና፣ the same ኮሽነር ጌርና ከዓ ናብኣተን እንዳኸድና ከዓኒ ናይ እቲ መብዛሕትኡ ህዝቢ ካብቲ ፋክቹዋል ንላዕሊ ፐርሰፕሽን ኢዝ ኢምፖርታንት። እንተ ደኣ ኣብ ሓንጎሉ ብኸምኡ ይርዳእ ኣሎ ኮይኑ እቲ ብኸምኡ ተረዲእዎ ዘሎ መታን ክትእርሞ ክትፍትን ክትክእል ኣለካ። እዚ ሓቂ እዩ ሓቂ ኣይኮነን ክንብል የብልናን። ኣብ ኣእምሮኡ እንተ ደኣ ከምኡ ኣሎ ከም ሓቂ ጌርና ወሲድና ክንሪኦ ክንክእል ኣለና። ንኣፋውስኡ ንሶሉሽን ናቱ ዝምልከት ከዓኒ ካልእ መዓልቲ እተን ካብተን ዘንበብክወን ከምዚኣ እንተ ደኣ ኮይና እታ ፀገም እዚኣ እያ እታ ሶሉሽን ዝብላ ከዓ ሽዑ መዓልቲ ከቕርብ ክፍትን እየ። ናብ ካልኣይቲ ነጥቢ ነዚኣ ወዲአ ኣለኹ። ፀገምና ኩሉና ክንገልፆ ፀኒሕና እንዲና። ፍታሕ ክንረክብ እንተ ደኣ ኮይንና ግን የሕዋት ብዙሓት ክገልፅዋ ዝፀንሑ ኣነ ምስኦም ንሰማማዕ። ካብዚ ናይ ውድብ ቦክስ ክንወፅእ ክንክእል ኣለና። ሓኒቑ ሒዙና ዘሎ ውድባዊ ኣተሓሳስባ ኣብኡ እዩ። ኣብኡ ተሸኺልና ተሪፍና። ለት ኣሎን እዚ ዳሕረዋይ ዝፈጠርናዮ ውዳቤታት ጀብሃን ሻዕብያን ከማን ኣብኡ ኢና እኮ ዘለና። ኣይፍለጠናን ኣሎ እምበር ካብኡ ምውፃእ ኢና ስኢና ዘለና። ስለዚ እንታይ ምበልኩ፣ እዚ ቃልሲ ህዝባዊ ቃልሲ ኢሎም ኣሕዋት ክገልፅዎ ፀኒሖም፣ ምስኦም ሰማማዕ 100 ብ100። ህዝቢ ከዓ ዋጋ ከፊሉሉ። ህዝቢ ዝኸፈለሉ ዋጋ ስለ ዝኾነ ሕጂ እውን እንደገና ተመሊስና ነቲ ህዝባውነት ኣብ ግምት ከነእቱ ክንክእል ኣለና። ኣስሄል ዝዛረብ ነይሩ፣ ካልኦት ብፆተይ እውን ዝዛረቡ ነይሮም ብዛዕባ ህንፀት ሃገረ መንግስቲ፣ እታ ዳውላ፣ ስቴት ዳውላ ንኩሉና ትኾነናስ ከመይ ጌራ ማእሚናትን ንኩሉና ከመይ ጌራ ሓቂፋትና ትኸይድ ትብል። እቲ ህንፀት ሃገረ መንግስቲ ስቴት ቢልዲንግ ዝበሃል፣ ኔሽን ቢልዲንግ ዝበሃል፣ ፒስ ቢልዲንግ ዝበሃል ንኩልና ብማዕረ ዝሕግዘና እዩ። እታ ዓዲ ንኩልና ብማዕረ እያ ትብፅሓና። ነዚ ደንበ ፍትሒ ዘሎ ጥራሕ ዘይኮነ ካብ ደንበ ፍትሒ ዘሎ ወፃኢ እውን። ስለዚ መን ይኹን መን ብዘየገድስ ኤሪትራዊ እንተ ደኣ ኮይኑ ኣብዚአን ናይ መብዛሕትኡ ሰብ ዕላማ ኣተሓሳስባ ኣብ ሓደ ክነምፅእ ምኽኣል እዩ እዛ ሃገር እዚኣ ክነድሕና ንኽእል። ስለዚ ውድባዊ ጥርናፈታት ተመስሪተን ኣለዋ እንድየን፣ ንዕአን ኣይንተንክፈን። ኦርጋኒካሊ ዝተመስረታ እየን፣ ኦርጋኒካሊ ክኸዳ እየን። ኣተሓሳስበአን ኣብ ውሽጢ ዘሎ ኣተሓሳስበአን ንምቕያር ጥራሕ ኢና ክንሰርሕ ዘለና። ከመይ ጌርና ኢንፍሉወንስ ንገብር፣ ከመይ ጌርና ኩሉ ሰብ ካብቲ ውድባዊ ጉጅላዊ ኣተሓሳስባ ወፂኡ ብዛዕባ ሃገር፣ ሃገረ መንግስትን ሃገርን ከመይ ገይሩ ይሓስብ? ማለት ተመንጢልካ ከለካሲ፣ ተጨውያ ከላ፣ ዓዲ ዘየላ ከላ፣ ኩሉ መዓልቲ ንኮ ንኮ ተሲእና እምበር እዛ ዓዲ እዚኣ ሳላ እዚ ሰብኣይ ክሸጣ እዩ ኣይሸጣን እዩ፣ ክልውጣ እዩ ኣይልውጣን እዩ ኣብ ንብለሉ ዘለና ሰዓትሲ፣ ብዛዕባ ሰረገላ ቅድሚ ፈረስ ኣቐሚጥና ብዛዕባ ፖለቲካዊ ውድባት የድልያና እየን፣ ፅባሕ ንኮ ተወዳዲረን ስልጣን ይሕዛ፣ ቅድም እሞ እታ ሃገርና ነውሕሳ። ሰላም፣ ሓንቲ ሰላማዊት ዝኾነት ንኩሉ ብማዕረ ተሳሲ ቅዋማዊት ዴሞክራሲያዊትን ዝኾነት ሃገር ከመይ ጌርና ንሰርሕ ንዝብል ናይ ፖለቲካዊ ሰልፍታት ጉዳይ ኣይኮነን፣ ናይ ብምሉእ ህዝቢ እዩ። ኣንቶይ ትግለፅ ነይራ፣ ናሽናል ሶቨሪኒቲ ናይ ሙሉእ ህዝቢ ጉዳይ እዩ። ሙሉእ ህዝቢ ተቓሊሱ at the end of the day እውን በቲ ዝተቓለሱ ሰባት ጥራሕ ዘይኮነት ህዝቢ ሪፈረንዱም ገይሩ እዩ ኣፅዲቕዋ። እታ ናሽናል ሶቨሪኒቲ ናትና ብህዝባዊ ውፅኢት እያ ተረኺባ። ስለዚ at the end of the day ረብሓ ከዓ ህዝቢ ክኾን ስለ ዘለዎ ነቲ ፖፑላር ሶቨሪኒቲ ልዕላውነት ናይ ህዝቢ ከመይ ጌርና ነኽብር? ልዕላውነት ናይ ህዝቢ እንዳበልካስ ሽዑ ብዛዕባ ፖለቲካ ፓርቲ ክትዛረብ ኣይትኽእልን ኢኻ። ኩሉ ዝተወደበ ዘይተወደበ ሲቪክ ገለመ ኩሉ ማዕረ እዩ። ከመይ ገይሩ እዛ ሃገር እዚኣ ይሃንፃ? ናብኡ ክወስደና ዝኽእል ስትራቴጂካዊ ኣጠማምታ ተዓንቶይ ብፆቱን ይገልፅዋ ነይሮም። ነዚኣ ንኩልና ክትሓቁፈና ትኽእል ቅዋም እያ። እታ ቅዋም ቅንዕቲ እንተኮይና እታ ህንፀት ሃገር፣ ህንፀት ስቴት ቢልዲንግ፣ ኔሽን ቢልዲንግ፣ ፒስ ቢልዲንግ፣ ዴሞክራሲ ቢልዲንግ ኩለን ኣብኣ ተጠቕሊለን እየን ዘለዋ። ነዚአን ብኸመይ ጌርና ሰሪሕና እታ ኮንስቲቱሽን ፅብቕቲ ንገብራ፣ ንኩልና ትምእማና፣ ዋላ ነቶም ንዓና ዘይሰማምዑ፣ ዋላ ህግደፍ በሎም ርእይቶኦም ፍሉይ ኣለዎ እንድዩ። እወ እታ ቅዋም ከመይ ጌራ መሰሎም ተኽብረሎም፣ ከመይ ጌርና ንሕና ግን ንስዕሮም በተሓሳስባ፣ ብብሉፅ ኣተሓሳስባ ንስዕሮም። ኣግኣዝያን ክህልዉ እዮም። ኤሪትራ ምስቲ ካልእ ናይ ኣግኣዚ ዘሎ ክብሉ እዮም። ኤሪትራውያን እዮም ኢልና ንውሰዶም። ከመይ ጌርና ኤሪትራ እያ ንኩልና ተብፅሕ እና በቲ ብሉፅ ኣተሓሳስባና ኮምፒቲቲቭ ኣድቫንቴጅ ወሲድና ኣብ ልዕሊኦም ተወዳዳሪ ብሉፅነት ፈጢርና ንህዝብና ኣእሚንና ናይ ብሓቂ ነውሕሳ። ናብኡ ዘኸይደና ነገር ብዛዕባ እታ ቅዋም እዩ። ስለዚ ዜርና ዜርና ኣብ ውድባትን ገለመለን ኮለል ከይበልና ከመይ ጌርና ሓንቲ ንኩልና ከተሳሲ ትኽእል፣ ፅባሕ ንኮ ተውሕሶ፣ ነቲ ልኡላውነትና ተውሕስ፣ ነቲ ሃገራዊ ልኡላውነትና ማለት እዩ፣ ነቲ ህዝባዊ ልኡላውነትና ተውሕስ፣ ሰላምን ምርግጋእን ትፈጥር፣ ፖለቲካዊ ውድባት ከዓ ሽዑ ተወዳዲረን ስልጣን ዝሕዛሉ ኩነታት ብሕግን ብስርዓትን ከመይ ጌርና ንፈጥር፣ ድልዱል ባይታ ከመይ ጌርና ንፈጥር ብዝብል ክንሓስብ ምስ እንኽእል ጥራሕ ኮይኑ ይስምዓኒ። የቐንየለይ፣ ኣንዊሐልኩም ደኣ ከይኸውን እምበር። ኖ፣ ጽቡቕ ሰንጋል፣ ኣገዳሲ ነጥብታት እዩ። ንጉዕዞና ሓጋዚ ዝኾነ ርእይቶታት እዩ። ግን ከምቲ ዝበልካዮ ዓቕምታት ካብ ምጥርናፍ እንተበኺርና፣ ተፃዋርነት ዘይብልና እንድሕር ኮይንና፣ ከምቲ ስለምንታይ ኣይገበሩን ወይ ከዓ ስለምንታይ ኣይተገብረን እንብሎ ኮይንና ኢና ንሓልፍ እምበር ንገብሮ ለውጢ ኣይክህሉን እዩ ኣብ ሃገርናን ኣብ ህዝብናን። ስለዝኾነ ፅቡቕ ርእይቶታት ኢኻ ኣቕሪብካልና። እሞ ካሊእ ርእይቶ ዝህብ ወይ ሕቶ ዘልዕል ኣሎ ዶ? ወይ ከዓ ብኡ ክንዛዝሞ ናይ ሎሚ ኣኼባና? ኦኬ፣ ኣይ ቲንክ ናይ ሎሚ ኣኼባና በዚ እንተዘዝምና ይሓይሽ። ኣድካሚ እናኾነ እንድሕር ከይዱ ፅቡቕ ኣኼባ ኣይከውንን እዩ። ኣብ ዝመፅእ ብኻሊእ ኣርእስቲ ክሳብ እንራኸብ ብደሓን ቀንዩ። ዝኽርን ክብርን ነቶም ምእንታና ዝወደቑ ሰማእታትና።